نزوم أمسلتي أنجلتي أبنو حبيبو أميتنا وتيو كبلمبو نجزانا قبرقزو نجزانا قبرقزو نجزانا قبرقزو أميتنا وتيو كبلمبو مسمطنا باي هاريبو غلاي أقتيتو أبلاي عين مسدد عين صلاتنا قدنا يونمبر ما استزانينا رح مسوفر درتنا كدفة دولنا بحبار حوخنا كدفة ولا باشو بيزي فتت العدة تفاني ونخو حنت خيس لبي كم تحلو سنتنا يابا كند الفتحي أبنو حبيبي تميتنا وتخدمنا نجزانا قبرقزو عيني حسان عيني تتابعي عيننا نقيرو كتلمت مساي عيني تلمات كيرو قدما كنت مسمتعنا سعيرنا صلا دلونات دلونتنا دلونات دلونتنا دلونات دلونت دلونات ذهبنا هلاونات دلونتنا دلونات دلونت دلونات دلونت دلونات ذهبنا هلاونات دلونتنا نديو ما تلسفتنا ايو خبلنا نديو ايو خلنتنا وتروات تنكب وتروات تقالو عدم كغوزكيس كاس ماسكي كاسالو وترو دلوات حدا مسرح كوينا سجرنا يوم أمبار كمرات سكمتنا وترو لنا بكسكاس كبرتاتنا من غاز نقرنا زقلي بدلو دكنا زيادة دالويو زيادة دالويو كبرتاتنا سلو كمالين لومن كمالين الوادينا عقبين قادرين تمالين لومن تمالين الوادينا عقبين قادرين أبسناتنا بطري أبسناتنا منبار دحر حساب نفسار بخارينا التكبار تمالين لومن تمالين الوادينا عقبين سلام تخطاتلتنا إذا channel كما يتخونوا تبوك تكونوا ناي وتر تمريتنا بحقنا يلومون كم وتروا العلا قداس نزل وتحستوتات حزنا لكم قريبنا لنا كسام موداتنا إذا مدى مسانا كتصنحوا بخبر نقدمكم لايك مقبار شير مقبار ريتوخم بحنات من قدن بحقاز من قدن مقداف دما أقداسيو سلا تقولوا تقبرونا دما دقيمنا دقاقيمنا نمسكن لو متحستو أبزوبانا زيادة تقرزلو نعلم ممكن تنقفكم فتنينا تكنولوجي كتبا وتهدراو كل مقصاصات دما كنرينا مجمريا جن بزسك نجمر what's going on. Decades, Ethiopia and Eritrea have been locked in a cycle of war, mistrust, and political betrayal. Ambassador Dina Mufti argues that this long-standing conundrum must finally be transcended through a bold and visionary approach. Inspired by Europe's post-World War II reconciliation, particularly the partnership between France and Germany, he proposes a supranational Ethiopian-Eritrean union that could transform the Horn of Africa. The ambassador outlines that while full political unification may be difficult due to Eritrea's distinct identity, كمز نريو زلنا أب كبابينا بزح عين تيورينا نسمع زلنا زازا ربازيا زا كاب دينا مفتي زنا غلط حساب بخل قمت إلى كريكمي بوتهدرا وحيلي بقلبت بميسايلات بدرونات بقلملي كل حساباتنا عسبن مجمريا عسبن موساد تزبهال زنبرة دقيم كادما نا إيرترا رجيم تشينجن مقبار تاني حكاون بقلب بحمرة مسيخة متقعدو بجن عفريد دونا تبالك اندي ترعرع دي سمعنا يو كل هذه خيدا نابي تملي سالا انتاي يبلو لو كنركن فتنينا زي نمقبار دما كالا أجندا ويو كالا عينة ناراتيف كاخزرق حلقا كالا عينة بروباغاندا دما يدلي let's listen انتاي قبرونا لو كالو تحيلتات كتبلا لك سمعو بزي. War is brewing in the Horn of Africa, and the puppet masters are not who you think. Tigray, Eritrea, Egypt, the Gulf, and even Trump. This isn't just a regional conflict. It's a global chessboard, and Ethiopia is the prize.
A Red Sea plot powered by shady alliances, hidden deals, and global puppet masters pulling the strings from Cairo to DC. Tigray is making deals with his former enemies. Eritrea is arming up for a showdown. Egypt's hidden deals. እንታይ እስከ ክብሉ ጀሚሮም ኣለዉ ወላ እኳ እዮም ጣቋ ዘይብሎም ሕፍረት ዘይብሎም ስክፍታ ዘይብሎም ብኩሉ መትሓዚ ክትረኽበሎም ዘይትኽእል ዓይነት ሕብረት ጎረቤት እዮም ዘለውና እንታይ እዮም እስከ ዝብሉ መጀመርያ ፓፐት ማስተርስ ከምዚ ብካልእ ዓይነት ኮይኖም ካብ ኣሜሪካ ድዩ ካብ ዋሽንግተን ዲሲ ድዩ ካብ ግብፂ ድዩ ካብ ካልእ ኮይኖም ነዚ ከባቢ እዚ ኣመና ንምብፅባፅ ብዙሕ ስራሕ ይስራሕ ከም ዘሎን ብዙሕ ፈተነታት ይግበር ከም ዘሎን እዮም ዝዛረቡ ዘለው ንባዕሎም ካብ ባርነት ዘይወፁ ኩሉ ግዜ ብካልእ ሃገር ዝዝወሩ እቲ ምዝዋር ከም ንቡር ወሲዶም ግን ካልእ ሰብ ከም ዘይፈልጦም ገይሮም ካልእ ሃገራት ብፍላይ ኤርትራ ብካልእ ዓይነታት ተዘዊራ ኣጀንዳ ናይ ካልእ ትገብር ከም ዘላ ገይሮም እዮም ዝዛረቡልና ከምዚ ከማኹም ገለገለ ኤርትራውያን እኮ ከምዚ ከማኹም ባርያ ምዃን ከማንሲ ኣብ ማይ ከፍኣልናን ዝብል ሕብረተሰብ እኮ ኣለና ምክንያቱ ጎረቤትካ ብቁፅሪ ዝዓብየካ ባርያ ንክኸውን ስክፍታ ዘይብሉ ንንእሽተይ ሃገር እንታይ ዓይነት ፀቕጢ ከም ዝፈጥረላ ርዱ እዩ ኣብ ኖርማል ሎጂክ ኣብ ኖርማል ኩነታት መን እዩ ፀቅዒ ዝደሊ መን እዩ ንካልእ ዘራይ እናደለየ ነፍሱ ከውሕዝ ዝፍትን ጅቡቲ ትመርፆ ዘላ ስለምንታይ እንድሕር ኢልካ ጅቡቲ ንእሽተይ ሃገር እያ ኣብ ዙርያ ድማ መን ኣሎ ኢትዮጵያ ዝበሃል ናይ ምስፍሕፋሕ ሕልሚ ዘለዎ ኣሎ ስለዚ ጅቡቲ ብዘለዋ ህዝቢ ንኢትዮጵያ ብፍፁም ክትምክቶ ኣይትኽእልን እያ ዝኾነ ነገር ክትገብር ኣይትኽእልን እያ እንታይ መሪፃ ዓበይቲ ዘራያት ዓበይቲ ነገራት ወላ እኳ ነቲ ልኡላውነታት ፀገም ዝፈጥረላ ይኹን ዓበይቲ ዘራያት ሒዛ ትራንኩሎ ደቂሳ ትሓድር ኣላ ወል ትድቃስ ንክንደይ ክቕፅል እዩ ዊ ዶንት ኖው ግን ዕምር ገለ 20 ገለን ዓመት ኣብ ስልጣን ኮፍ ኢሉ ኣሎ ከም ዝረኣናዮ ኩናት ታሕቲ ዳይራና ወላ ገለ በለ ታሕቲ ፀገማት ኣለዎም ንሰምዕ ግን እቲ ህዝቢ ደቂሱ ዝነብር ዘሎ ይጠቕሞ ዶ ይጎድኦ ንሱ ጥራይ ትፈልጦ ህዝቢ ጅቡቲ ጥራይ ድማ እዮም ክፈርድዎ ዝኽእሉ ስኻ ኤርትራዊ ኮንካ ወይ ሓደ ኢትዮጵያ ወይ ሶማላዊ ክፈርዶም ኣይክእልኒ ዘዋፅኦ መንገዲ መሪፆም ይኸዱ ኣለዉ ኤርትራ ንእሽተይ ሃገር እያ ብመንፅር ኢትዮጵያ የስ ልዕሊ ማንም ክቃለስ ዝኽእል ልዕሊ ማንም ውፅኢታዊ ሰራዊት ከምኡ ድማ ታሪክ ዝሰርሕ ጅግንነት ዝሰርሕ ከምዚ ንክንምስክረሉ ወይ ከዓ ንኸነጣቅዓሉ ዘይኮነስ ዓለም ዝምስክረሉ ክውንነት ዝምስክረሉ ብጭብቲ ዝተሰነደ ታሪክ ዘለዎ ህዝቢ እዩ ግን እዚ ክብል ከሎ ግን ዋጋ ይኸፍለሉ የለን ማለት ኣይኮነን ክንዲ ገቦ ዝኾነ ዋጋ ይኸፍለሉ ኣሎ ዋጋ ንኸፍሎ ዘለና ህዝቢ ኤርትራ ኣብ ደገ ዘሎ ብማዕደይና ንሪኦ ዘለና ኣብ ውሽጢ ኤርትራ ዘሎ ህዝቢ ግን ሓውኻ ሓፍትኻ ሓትኖኻ ኣሞኻ ኣቦኻ ኣዴኻ እውን ተለዉ ፅቡቅ ጌርካ ትሪኦ ኣለካ እንታይ ዓይነት ዋጋ ይኽፈል ኣሎ ንዕስራታት ሰላሳታት ኣብ ግንባር ኮፍ ዝበለ ሰራዊት ኣለና መፃኢ ናቱ ኣብ ጠልጠል ዘሎ እዚ ማለት ሓዳር ልክዕ ከምቲ ንስኻ ኣብ ደገ ኮይንካ ሓዳርን ናብራኻን ደቅኻ ሓንሳብ ኮሌጅ ኣትዮም ኮሌጅ ተመሪቑ ወደይ ከም ዝኮይኑ ኪንደርጋርተን ጀሚሩ ሃይ ስኩል ትከይዱ እናበልና ንደቅና እንጆይ እናገበርና ንጎሆ ምሸትን ካብ ቤት ትምህርቲ ምስ መፅኡ ሓቆይፍና ንስሕሞም ዘለና ከምኡ ክገብሩ ዕድል ዘይረኸቡ መንእሰያት ኣብ ኤርትራ ሕቶ ናይ ሃገር ኮይኖም ሕቶ ናይ ግዴታ ናይ ሃገር ኮይኖም ኣብ ግንባራ ሰፊሮም ኣለዉ ስለዚ ኤርትራ ሓያል ሃገር እያ ዘይተደፍረት እያ ክንብል ከለና ብምንታይ ዋጋ መባልካ የድልየካ እንታይ ዓይነት ዋጋ እዩ ዝኽፈለሉ ዘሎ ንክንደይ ብከምዚ ዋጋ ክቕፀል ይኽእል ገለገለ ሰብ ኣሎ ኤርትራ ለውጢ ትደልላ ገለ ነገር ክንቅይር ኣለና ክብል ከሎ ኣብዚ ደገ ኮይንኩም ድሌትኩም ኣብ ደገ ኮይንካ ድሌትካ ትዛረብ ዘለካ ኣብ ኤርትራ መንእሰይ ናይ ኤርትራ መተንፈሲ ንኸይረክብ ወይ እውን ምትንፋስ ክረክብ ኣሎ መብረ ክረክብ ኣሎ ዕድል ክፍጠረሉ ኣሎ ክንብል ከለና ነታ ኣብ ኤርትራ ዘሎ ኩንነት ስለ ንክሕድ ኣይኮነን እንታይ ደኣ እቲ ኤርትራ በዚ ዘላቱ ንክንደይ ዓመታት ክትቅፅል ትኽእል እዞም ጎረቤትና ንሪኦም ኣለና ቅድሚ 6 ዓመት ሓደጋ ነይሮም ቅድሚ 12 ዓመት ሓደጋ ነይሮም ቅድሚ 20 ዓመት ድማ ቅድሚ 24 ቅድሚ 26 ዓመት ድማ ብወቅዕ ኩናት ኣውጆምልና ነይሮም ክወሩና ንሃገርና ከጥፉ ፈቲኖም ነይሮም 24 ዓመት ድማ ኣብ ሓደ ግዜ ዝሕል ሓደ ግዜ ይረስና እምበር ኩሉ ግዜ ኣብ ልዕልና ጥሕሰት ክፍፅሙ ምስ ደለዩ እዮም ስለዚ ን24 ዓመት ካብ 2000 ክሳብ ሎሚ ጥራይ ን24 ዓመት ኣይ ኩናት ኣይ ሰላም ኣይ ምዕባለ ኣይ ግስጋሴ ገይሮም ኣሲሮምና ዘለዉ ተወሳኺ 24 ዓመት ዲና ከምኡ ኢልና ክንፀንሕ ወይ እውን ተወሳኺ 30 ዓመት ዲና ከምኡ ኢልና ክንፀንሕ ለውጢ ምጅማርቲ ኮይኑ ከመኣስ እዩ ክጅመር ኢሉ ንዝሓትት ሌጂቲሜት ሕቶ እዩ እዚ ሕቶ እዚ እዋናውን ኣገዳስን ሕቶ እዩ ብርግፅ ሎሚ ድሕሪ ሶምን ድሕሪ 2 ሶምን ክጅምር ኣለዎ ንብል የለና ግን ዋላ ድሕሪ 2 ዓመት በሎ ነቲ ህዝቢ ወላ ድሕሪ 2 ዓመት መንእሰይ ከምዚ ክንገብር ኢና ኢልካ ቪዥን ናትካ ራእይ ናትካ ፕላን ናትካ ብዝጭበጥ መንገዲ ክትነግሮ ኣለካ ስለምንታይ ንሳቶም ነቲ ልኡላውነትና ንምክሓት ነቲ ናትና ፀገም ነቲ ድኻምነት ናትና ነቲ ሽግር ናትና መዝቢዞም ከጥፉና ይደልዩ ሕጂ እንታይ ክብለኩም ኢለ እዛ ኩላ ዘረባ እንታይ መፅያ ዘላ መጋበርያታት ምዃን
زي سلچوم كم حدا فلوج ونتن دبلوماسي غيرهم زوريو مقابريا حدا مسلچو دما بخال مقابريا زغير اتقدم حبرت سوفيت نيرو مجمري امريكا نيرو دحري حبرت سوفيت نيرو إلنا كلتيوم مزدخم دما دحري امريكا تمليس متيو دحري امريكا دما كالا هاجر متيو نبلا نخون حجي دما امارات دينا نبلو زلنا تركو دينا نبلو زلنا ابزي رايو نمنتايكم زبلكم زلغو اتي نسمعو زيناسي اي ودان يوزيوم سبات زياتهم عبيت هاجرات تسلچوم نابنا اشتكوت صقم يبلومن ابزي انتاي بلولو تركو is arming Ethiopia's government supplying weapons by aircraft. ስለዚህ ትርኩ ድማ ትርኩ ዝበሃል ሓደ ስሱዕ ብጀካ ገንዘብ ካልእ ዘይግድሶ በራሒ ኣውስሎ ዘሎ ነዛ ኣብ ድማ ገንዘብ ስለ ዝቦ ዘሎ ብዙሕ ኣፅዋር ይሸጠሉን ይዕጥቆን ከም ዘሎን ይዝንገር ዘሎ ስለዚ እንታይ ኢና ንርኢ ዘለና ኢማራት ተሰልቺዎም ተተዳኺሞም ትርኩ ይቕየር ትርኩ ምስ ኣልየት ኢራን ይቕየር ኢራን ምስ ራሽያ ክቕየር ቻይና ካብ ቻይና ይገዛ ኣሎ ኣዘርቤጃን ቤላሩስ ክንደይ ሃገራት ኢኻ ክትብል እዚ ኩሉ እናገበርዎ ግን ወላ ሓንቲ ክገብሩሉ ይከኣሉን ሕጂ ነዚ ኩሉ ብምንታይ ክትኩ ወይ ፍትንሎ መጀመርያ መንእሽተይ ከስማዓኩም እቲ ኣሜሪካ ድያ ትሕግዞም ዘላ መን እዩ ዝሕግዞም ዘሎ ክንስማዕ ኣብዚ Hidden hands behind Ethiopia-Eritrea war drums. A global conspiracy unraveled. The Horn of Africa is on fire, and the flames are being fanned by shadowy forces you won't believe. 7 years ago, Ethiopia's Prime Minister Abiy Ahmed and Eritrea's President Isaias Afwerki shook hands in a so-called peace deal that promised to bury decades of bad blood. Fast forward to July 2025, and that handshake is a distant memory. Now the two nations are locked in a dangerous game of accusations, military buildup, and border skirmishes that could plunge the region into all-out war. But here's the kicker. The real puppet masters aren't in Addis Ababa or Asmara. They're lurking in global capitals from Cairo to Washington, Abu Dhabi to the Gulf, orchestrating a geopolitical chess game that could reshape the... كل زبلو زلو نت كنتات أمانغو إيرتران إثيوبيان زكاية زلو كنتات بخالوت حيلتات زوار زلو كم زخوني زنا جرمانيوم توم حيلتات أب أمريكا زلو أب جبت زلو أب إمارات زلو أب كلا عالم زلو أب فرنسا زلو بريزنت سياس منطقي سوانيرو بات برجس نيرترا زور حيل خمسة يلون فلتينا إيرترا زور حيل بزوانزي نيرترا كيدنا بزوج جمر بزخيد نزت أو زبلا حيل خمسة يله عند عدنا نفلت إيرترا عبي ديل زي جبرت وي وناي سكيورتي ديل أنت تجبرين لاينا من نمبر كم أنت زلو كم زي سمز من ناي وأنت زخون الله دست بلنا زي قطعت لنا إيرترا قال لهم اللهم إيرترا خمسة لا بينات راكت كونت مرسو مرجعهم I respect that أنا قل إيرترا عبي الله ينسس ندزلوا دسم بلني نحسب مس السعودية ديو مس تشاينا ديو مس راشيا ديو حدا عبد ديل جيرا نعو نتحسب نكال security problem تجمعاتو كلمة زلي كربحة كسالز دلي نحنا جن ودبنا نمهنا حجزنا security بتبغى نخلو حجزنا حيلن تزلو نيرترا صبغي ربحة ونمرخبات اللي زبل من تعلن نجن من قصة يرترا زلوا من رجعاتن زلوا حسرتاتن بعلو سلز فلتو نسوس قبرت زلوا أكن دخينا كزار بايكني حبريت أصل زي بالله كم حدا زي جاجن نعطي تمنيت كم تنساتهم يوم يلوم زحمينان زوارا زي نازلوا كم تزخون الله ون أما يسأل أنا قال سبات مغنياتو نعخاتكم ما علينا نيرزبل أمنا تعلني. The most important thing is إذا تيوري لنك أنا متى أزلا عن طبق جمر كلكم ببسحيات زرب زلا إذا تيوري زيا إذا السعودية تفتنوا زلا دبلوماسيون مسوس تاع حزيز ولو انتهت تيوري بخلي التوجن كسمعكم إيه بجمر يعني ما لسمه. Decades, Ethiopia and Eritrea have been locked in a cycle of war, mistrust, and political betrayal. Ambassador Dina Mufti argues that this long-standing conundrum must finally be transcended through a bold and visionary approach. Inspired by Europe. የሳውዲ አረቢያን በፖለቲካነት ሊያዙ መሰለኝ እንዳልከው መረጃው በድረገጽ ላይ የወጣው በሆርን ሪቪው በሚለው የመረጃ ገጽ ላይ የወጣ ነው። ሀሳቡ በጣም ብዙ በውስጡ የታጨቀ ሀሳብ የያዘ ነው። እውነት ለመናገር ይህን ሀሳብ መሬት ላይ ማውረድ ቢቻል ቀጠናው ላይ ፈዋሽ የሆነ የፖለቲካ ስርዓት ሊፈጠር ይችላል። ነገር ግን እንደው ቲዎሬቲካሊ በፕሪንሲፕል ደረጃ ምን እንደሚመስል በሂሳይንም እንዲሁም በበጎ አይንም ለመመልከት ልሞክር። እንግዲህ ኢትዮጵያና ኤርትራ ዩኒየን ነው የሚለው ኢትዮጵያ ኤርትራ ዩኒየን የሁለቱም ሉዓላዊነት በዚህ ዩኒየን ምክንያት ሰለባ አይሆንም። ዩኒየናቸው እንዳለ ሕጂ እንታዮም ዝብሉ ዘለው መቸም እዛ ዘረባዝያ ድሕሪ ነዊሕ ፈተነታት ናይ አብይ አሕመድ
ዝተበጽሐ ጉዳይ ክኸውን ከም ዝኽእል ኤርትራን ኢትዮጵያን ሓደ ሕብረት ከቁሙ ከምዚ ዩሮፒያን ዩኒየን ንብሎ ዘለና ኤርትራን ኢትዮጵያን ድማ ልኡላውነትን ኣተግቢረን ክልተን ሃገራት ሓደ ዩኒየን ከቁማ ክልተ ልኡላውያን ሃገራት ሓደ ሓድነት ወይ ከም ኤውሮጳ ሕብረት ብምፍጣር ነቲ ኣብ መንጎ ክልቲኡ ሃገራት ንዘሎ ኩነታት ንምቕያር ክጠቅም ዝኽእል ሓሳብ እዮም ዝብሉ ዘለዉ እዚ ሓሳብ እዚ ካበይ ዝነቐለ እዩ ስለምንታይ እዩ ሕጂ ብመንገዲ ሓደ ዲፕሎማት ናይ ኢትዮጵያ ዝበሃል ዲና ሙፍቲ ዝወፅእ ዘሎ ኣብ ሓደ መጽሔት ድማ ብርቀት ተጻሕፈ ኣርቲክል ወፅኡ ዘሎ ዳርጋ ዲና ሙፍቲ ጽሒፍዎ ኢልካ ክትዛረቡን ኣይትኽእልን ኢኻ ስለዚ ኣብቲ ዝበሃል ዘሎ ዩኒየን እንታይ ክህልሎ ይብሎ ኢኮኖሚክ ኢንቴግሬሽን ቁጠባዊ ምትእስሳር ፖለቲካል ኮኦርዲኔሽን ጆይንት ሴኩሪቲ ኮኦፐሬሽን ካልቸራል ኤክስቼንጅ ስለዚ እንታይ እዮም ዝደልዩ ዘሎ ኣብቲ ዩሮፒያን ዩኒየን ኢኮኖሚክ ኢንቴግሬሽን ቁጠባዊ ምትእስሳር ይብልሎ ፖለቲካል ኮኦርዲኔሽን ፖለቲካዊ ምትእስሳር ወይ ከዓ ኣብ መንጎ ክልቲኦም ዘሎ ፖለቲካዊ ጽቡቕ ዝኾነ ቅርበት ዘለዎ ምትእስሳር ክህሉ ጆይንት ሴኩሪቲ ኮኦፐሬሽን ናይ ክልቲአን ሃገራት ወታደራዊ ሓበራዊ ስምምዕ ክህልዎም ልክዕ ሶማልያ ልክዕ ይብለኩም ኣለዎም ከምቲ ሶማልያ ምስ ግብፂ ዶ ሶማልያ ምስ ቱርክ ዶ ወይ ካልኦት ሃገራት ሴኩሪቲ ዲልስ ዝገብሮ ኣይደኖ እንታይ ዓይነት ክኸውን ይኽእል ካልቸራል ኤክስቼንጅ ስለዚ ኣርባዕተ ነጥብታት ዘማእኸለ ሓደ ምትእስሳር ንክፍጠር ግን ኣብዚኣ ሓንቲ ዘረባ ስለምንታይ ነዚ ምርጫ መሪፅና ዝብል ዘሎ Full political unification may be difficult due to Eritrea's distinct identities form the Horn of Africa. The ambassador outlines that while full political unification may be difficult due to Eritrea's distinct identity and colonial history, እንታይ ስከብል ኣሎ ሓደ ፉል ፖለቲካል ኢንቴግሬሽን ሙሉእ ፖለቲካዊ ዩኒፊኬሽን ማለት ንኤርትራ ብኢትዮጵያ ጌርካ ንምውሓጥሲ ዘይከኣል ክኸውን ይኽእል እዩ ምክንያቱ ኤርትራ ብዘለዋ ታሪኻዊ ወይ እውን ፖለቲካዊ ጉዕዞ ኤርትራዊ አይደንቲቲ ወይ እውን ኤርትራዊ መንነት ዝበሃል ስለ ዝተፈጠረ ዝብል ዘረባ እዩ ስለዚ እቲ ንኢንቴግሬሽን ዝሓተና ዘሎ ወይ እውን እቲ ሕብረት ወይ ከዓ ዩኒየን ክህሉ ኣለዎ ዝብል ዘሎ ቀዳማይ ምርጩ እንታይ ነይሩ ንኤርትራ ንምጥርናፍ ከም ዝነበረ ንሱ ግን ከም ዘይከኣል ምክንያቱ ኤርትራዊ መንነት ዝበሃል ሃገር ስለተመስረተ ንሱ ይከኣልን እዩ ስለዚ ፕላን ቢ እንታይ ይብላ ኣሎ ሕብረት ክንገብር ክልተ ማዕረ ዝኾነ ሃገራት ሕብረት ከም ዝገብራ ዘለዋ ዘይኮነስ እቲ ሓደ ሓይሊ ቀዳማይ ምርጫ ናቱ ንምግባጥ ኣይ ነይሩ ግን ንሱ ካብ ዘይኮነ ፖለቲካል ኢንቴግሬሽን ዝጂ ከም ዘረባ ክንዛረባ ከለና ሓድሽ ኣረስቲ ይኮነን ድሕሪ ናጽነት ኤርትራ 30 ዓመት ኤርትራ ተቃሊሳ ስለምንታይ ምስ ኢትዮጵያ ከምዚ ዓይነት ምርጫ መሪፃ እንድሕር ኢልኩም ብርግጽ ንቁጠባ ናይ ኤርትራ ኣገዳ ስለ ዝኾነ ሕጂ ገለገለ ሰብ ኤርትራ ምስ ኢትዮጵያ ሕብረት ክትገብር ገለ ተልካዮ ክዓብድ ዝደሊ ኣሎ ኤርትራ እቲ ናይ መጀመርያ ቁጠባዊ ግስጋሴ ገይራትሉ ተባሂሉ ዝንገር ካብ 91 ክሳብ 97 ውፅኢት ናይቲ ምስ ኢትዮጵያ ገይራቶ ዝነበረት ኢኮኖሚክ ኢንቴግሬሽን ወይ ካብ ቁጠባዊ ምትእስሳር ዝፈጠሮ እዩ ነይሩ ስለዚ ብኻልእ ዘራርባ ኤርትራ ካብ ኢትዮጵያ ምስ ተኣለየት ምስ ኢትዮጵያ ዝነበራ ዝምድና ምስ በተኸት ቁጠባ ናይ ኤርትራ እናደኸመ ጥራይ ከይዱ እዚ ፋክት እዩ ንስምዒት ኣይኮና ንብል ዘለና ኣብዚኣ ግን ሓንቲ ኣገዳሲት ነጥብላ ኢትዮጵያውያን ነዚኣ ብዝደለይዋ እዮም ዝገልፅዋ ኤርትራ ምስ ኢትዮጵያ ዝነበራ ቁጠባዊ ምትእስሳር ምስ ፈረሰ ኣብ 98 ማለት እዩ ክሳብ 2000 ምስ ፈረሰ ቁጠባ ናይ ኤርትራ እናሞተ ከይዱ ትበሃል ከሎ ኤርትራ ብዘይ ኢትዮጵያ ክትምዕብል ስለ ዘይትኽእል ድያ ኤርትራ ንክትምዕብል ከግድን ድዩ ምስ ኢትዮጵያ ምትእስሳር ዘድልያ ዝብል ሕቶ ኣብ ክልተ መቒልካ ክትሪኦ ዘለካ ኢትዮጵያውያን እንታይ ክብሉና እዮም ዝደልዩ ካባና ምስ ተፈልዩ ቁጠቦም ብፍጹም ክዕረይ ክልኒ ተስፋ እውን የብሎምን ኢሎም ንብዙሕ ኤርትራ ከምኡንዎ እዮም ዝፍትኑ ኣነ ግን ናተይ መረዳእታ ኤርትራ ቁጠባ ናታ እዚ ሎሚ ወሪድዎ ዘሎ ሓደጋ ወይ እውን ሕጂ ወሪድዎ ዘሎ ፀገም ካብ ኢትዮጵያ ስለተፈለና ዘጋጠመና ኣይኮነን ካብ ኢትዮጵያ ምፍላይ ፀገም ኣይፈጥርን ኣይብልኒ ወይ እውን ምስ ኢትዮጵያ ንግዲ ዘይምግባር ፀገም ኣይነበሮም ክብል ኣይክልኒ ኤርትራ ኣብ ልዕሊ ዓቕማ ዝኾነ ወይ እውን ኣዝዩ ከቢድ ማዕቀብ ወይ ከዓ እገዳ ስለ ዝወረዳ እቲ እገዳ ድማ ከይተዳለወትሉ ስለ ዝወረዳ ሃንደበት ዝወረደ እገዳ ስለ ዝኾነ ኤርትራ ድማ ነዚ ኩነታት ዓይነት እዚ መፍትሒታት ክትገብረሉ ተዳልያ ስለ ዘይነበረት እንታይ ፈጢሩላ መብዛሕትኡ ኢንዱስትሪ ናይ ኤርትራ ፋብሪካታት ናይ ኤርትራ ናበይ ዝኸይድ ንብረት ይደፍር ነይሩ ናብ ኢትዮጵያ ዝሸየጥ ንብረት ይደፍር ነይሩ ዝዓበየ ኢንዱስትሪ ናትና ኣሜን እዚ ካብ 92 ክሳብ 97 ናይ ኢንዱስትሪ ሓለፍቲ ናይ ኤርትራ ዘለው ዝገበርዎ ኢንተርቪው ሪኢ ኣለኹ ኣነ ዝዓበየ ሰደድ ናትና ናበይ ነይሩ ናብ ኤርትራ ናብ ኢትዮጵያ እዩ ነይሩ ዝዓበየ ሰደድ ናብ ኢትዮጵያ እዩ ነይሩ ስለዚ እቲ ኢንዱስትሪ ኣብ ኤርትራ ተሃኒፁ ዝነበረ ፋብሪካታት እቲ ዝዓበየ ኤክስፖርት ናቱ ናብ
ኢትዮጵያ ነይሩ እቲ ፕላን ናቶም ግን እንታይ ነይሩ ብኢትዮጵያ ክጅምሩ እምበር ናብ ኤክስፖርት ዘቕንዐ ከም ናይ ሲንጋፖር ዓይነት ቁጠባ ናብ ደገ ሰደድ ዘቕንዐ ቁጠባ ንክሃንፅኡ ነይሩ እቲ መደብ ናቶም ግን ኢትዮጵያውያን ሃንደበት ነቲ ንግዲ ምስ ኢትዮጵያ ዝነበረ ክኸልፍዎ ጥራይ ፈቲኖም ጥራይ ዘይኮነስ ኤርትራ ምስ ዓለም ንኸይትነግድ ብመንገዲ ኣሜሪካ ዝሃንደሰቶ ማለት እዩ ኤርትራ ምስ ካልኦት ሃገራት እንኮላይ ንኸይትነግድ እገዳ ከምኡ ድማ ነተን ፋብሪካታት መብዛሕተን ሓደሽቲ ዘይኮና ናይ ቀደም ዝነበራ ግን ተፀጊነን ዝነበራ ስፔር ፓርቲ ከም ዘይረኽባ ብምግባር ምክንያቱ ዝኾነ ፋብሪካ ስፔር ፓርቲ የድልዮ እዩ እቲ ፋብሪካ ድማ ካብ ጣልያን ዝመፀ ካብ ኤሮፓ ዝመፀ ገለ እንተ ነይሩ ሓፂን እቲ ፋብሪካ ገለ ነገር ዝጎደሎ ክትከአለካ ስፔር ፓርቲ ክትገዝእ ዘይትኽእል ሃገር እንድሕር ጌርካያ ግን እቲ ፋብሪካ እንታይ ዝኸውን ሓንሳብ ምስ ተበላሸወ ብገይሩ እናተበላሸወ ኣይዕረን እዩ ብገይሩ ዕዳጋ ናቱ ጠጠው ኢሉ ኣሎ ስፔር ፓርቲ ናቱ ተበላሽዩ ኣሎ እቲ ሃገር እቲ ኢንዱስትሪ ናታ እናደኸመ ይኸይድ ስለዚ ኤርትራ ድሕሪ 2000 ዘጋጠማ ቁጠባዊ ፀገም ወይ እውን ቁጠባዊ ሽግር ወይ ቁጠባዊ ክራይሲስ ካብ ኢትዮጵያ ስለተፈንተተ ጥራይ ኣይኮነትን ምናልባት ገለ ግዜ ወሲዳ ብካልእ ዓለም ክትውንጨፍ ምኻለት ነይራ ግን እቲ ናይ እገዳ መጀመርያ እቲ ፓራያ ስቴት ዝብል ኤርትራ ዝተነፀለት ሃገር ዝኾነ ይኹን ፅቡቅ ዘይወፀላ ሕማቅ ሃገር ንክትከውን ከምኡ ድማ ሬጂም ቼንጅ ዝብል ፕላን መንእሰያ ደገ ናብ ካል ሃገራት ጥራይ ዕድላት ንክረክብ ተመሊሱ ናይ ዓዲ ከይምለስ ኩሉ እቲ ዝተገበረ ተደመሮቲ ኢትዮጵያ ዝተኸተለቶ ከምኡ ድማ ሰንዓ ፎረም ሱዳን ብፍፁም ኤርትራ ክትነግድ ከም ዘይብላ የመን ካብ ኤርትራ ዝኾነ ክትገዝእ ከም ዘይብላ ክሸጠላ ከም ዘይብላ ኩሉ እቲ ጎረቤታ ዝነበረ ከም ፍንጣጣ ክሪያ ከም ዘለዎ ስለዚ ውፅኢት ናይ ዝኩሉ ድማ ኤርትራ እንታይ ኮይና ኤርትራ ነቲ ዝነበራ ዕድላት ወይ እውን ናይ ቁጠባ ካብ ኢትዮጵያ ተፈንቲታ ንክትከደሉ ትኽእል ዝነበረ ዕድላት ክሰልጣ ኣይከኣለን ማለት እዩ ስለዚ እዚ ዘጋጠመ ሃገር ከም ኢትዮጵያውያን ዝጥቀምሉ ካብ ኢትዮጵያ ስለተፈለዩ ዝኾነ ነገር ክገብሩ ኣይክእሉን እዮም ዝኾነ ነገር ክፈጥሩ ይክእሉን እዮም ስለዚ ትርጉም ዘይብላ ሃገር ኮይና ሕጂ ኣብይ ኣሕመድ ኣብ ዘረቡ እውን ዝበሎ እዩ ሓደ መዓልቲ ምስ መረሮም ክምለሱ ይኽእሉ እዮም ዲና ሙፍቲ እውን ናፅነቶም እኳ ይፈትዎን እዮም ብምባል ዝገለፀና እዩ ኣብ ገለ ናፅነት ኤርትራ መዓልቲ ናፅነት እናበዓልና ከለና ኤርትራውያን ናፅነት ዝረኸብሉ ዝጠዓስሉ ዳንበር ዝሕጎስሉ ይኮኑን እናበሉ ዝገለፅዎ እዩ ስለዚ እቲ ኣጀንዳ ናቶም ንኤርትራ ንናፅነታ በዓላቶም ምስ መነዎም ምስ ከፍኦም ክመለሱ ይኽእሉ እዮም ዝብል ዝነበረ ሓሳብ ስለዘይሰለጠ እዩ ዝብል ዘሎ ሕጂ ናብቲ ካልእ ዓይነት ኤርትራ በቲ ኮይኑ በቲ ከም ሃገር ምቕፃላ ስለዘይተርፍ ከም ሃገር ተቐቢልና ምስኣ ቁጠባዊ ኢንቴግሬሽን ክንገብር ኣለና እዚ ሓሳብ እዚ ካበይ መፅእዎም ንዝብል ስምዑ እዚ በተያያዘ ግን አሰብን አጥቅተው የመያዝ እቅዳቸውን አንለውጥም በምንም ታምር አጥቅተን እንይዛለን የሚል ኦህዴዶች አቋም ይዘዋል። አሰብን ተቆጣጥረን እንዳውም ምንድነው ፕላን ያደረጉት አሰብን መቆጣጠር ብቻ አይደለም ክሊርሊ ነው የምንነግራቸው አሰብን መቆጣጠር ብቻ አይደለም ያሉት ይሳካል አይሳካም ሌላ ነገር አሰብን መቆጣጠር አስመራ ሄዶ መንግስት መቀየር ነው ፕላን ያደርጉ የነበሩት የአሜሪካም አውሮፓም አንድ ነገር በጭራሽ እንደማይቻል ነግረዋቸዋል እና አብይ አህመድ ይሄንን እየተነጋገሩበት ነው የሚገኘው ዘዘረባ ዝያድማ እንታይ ዝበሃል ዘሎ አብይ አህመድ ንነዊሕ እዋን ድሕሪ ውዕል ፕሪቶሪያ ቅድሚኡ ዝነበረ አጀንዳ እንዲሁ ወላ 2018 ውዕል ክፍርም ከለውን ኣካል ናይቲ ፕላን ናቱ ኣብ ደገ ባሕሪ ንክረክብ ብግልፂ ንኤርትራ ነጊርዋ ዲያ ነገራን ግን ብድሕሪ መጋረጃ ኩሉ ዕላማ ናቱ ኣብ ደገ ባሕርን ዓሰብን ከም ዝነበረ በአፉ ቅድሚ ስልጣን መምፅኡን ኣብ ስልጣን ምስ መፀ ፕሬዚደንት ኤርትራ ኣብ ዝነበሮ ስቴጅ ናይ ሚሌኒየም ስታዲየም ምስ ኤርትራ እንገብሮ ፍቅሪ ዓሰብ ክንማቐል ኢና እናበለ ምስ ተዛረበ ድገሞ እናበልዎ ኣሎ ስለዚ እዚ ሰብ እዚ ብሕቡእ ጥራይ ዘይኮነስ ብግልፂ ኣብ ቅድሚ ፕሬዚደንት ናይ ኤርትራ እውን እንተኾነ ባሕሪ ናይ ኤርትራን ኣብ ደገ ባሕሪ ናይ ኤርትራን ብፍሉይ ባህጊ ከም ዝነበረን ድሌት ከም ዝነበረን ጥሙሕ ከም ዝነበረን ምስ ኤርትራ እውን ገለ ነገራት ተረዳዲኦም ኣብ ደገ ባሕሪ ክቦ ዘይኮነስ እንታይ ኣነ ናተይ መረዳእታ ኤርትራ ብቁኑዕ ልቢ ኣብ ደገ ባሕሪ ንክጥቀም ንክብዎ እዮም ዝሓስቡ ነይሮም ንሱ ግን ሕቡእ ኣጀንዳ እዩ ነይርዎ ሕቡእ ኣጀንዳ ድማ እንታይ እዩ ንሳቶም ቁጠባዊ ሽርክነት ኢኮኖሚክ ኢንቴግሬሽን ክሓስቡ ከለው ንሱ ድማ እንታይ ሓስብ ነይሩ ኦውነርሽፕ ንሳቶም ቁጠባዊ ሽርክነት ንሱ ግን ዋንነት ናይ ባሕሪ እዚ ሕጂ ዝዛረቦ ዘሎ ኣጀንዳ ማለት እዩ እዚ ድማ እዩ ሓደ ካብቲ ፀገም ስለዚ ነዚ ነገር እዚ ምስ ኤርትራ ብዝገበሮ መንገዲ ምሳበዮ ልክዕ ድሕሪ ውዕል ፕሪቶሪያ ክፍርም ከሎ ንተጋሩ ዝበልዎ ውፅኢት ናይዚ ሕጂ ኩናት ወዲና ኣለና ንዓኹም ገዲፍናልኩም ኣለና ንግደፎ እዚ ጉዳይ እዚ ኣብ ኩናት ከለኹም ኣብ ምረት ከለኹም ምስ ፅልም ሻዕብያ ዘለኩም ተገምጠሉ ምሳይ እሞ ንሻዕብያ ሃሪምና ነውድቆ ሬጂም ቼንጅ ክንገብር ኣለና ኢልዎም ነይሩ ስለዚ ንኤርትራ ዘሎ ስርዓት ኣውዲቑ
ንሱ ኣብቲ ንኤርትራ ከም ድሌቱ ክገብራ ይፈቲኑ ሳቶም ግን ኖ ንሕና ኣይንኽእልን ኣብዚ እዋን እዚ ምሳኻ ክንተሓባበር ኣይንኽእልን ንሻዕብያ ስለንፈትዎ ወይ ስለንድንግፀሉ ዘይኮነስ ኣይንኽእልን ኢና እዮም ሎሞ ኦኬ ነዚያ ንምትግባር ንክንደይ ዓመታት ነቶም ተጋሩ ንምውቃል ገለንገለን ቀፂሉ ድሕሪኡ ናብ ኤሮጳ ከይዱ ድማ ንኤሮጳ ነዞም መራሕቲ ኤሮጳ ነዚያ ክገብር ረጂም ቼንጅ ክገብር ንስኻትኩም እውን ትደልይዎ ዝነበርኩም እዩ ክገብሮ ኣብ ክሓግዙኒ ብምባል ክልምኖም ጀሚሩ ኩላቶም ከንታይ ኢሎሞ ረጂም ቼንጅ ዝበሃል ሞዴል ሓሊፍ እዩ ኣብ ኤርትራ ድማ ኣይኮነን ንስኻ ኣሜሪካ መለስ ኩላቶም ዘለዎ ፈቲና ኣይሰለጠን ስለዚ ሎሚ ንሕና ንበዓል ናብ ኤሮጳ ኣብ ካልእ ሽግር ወዲቕናሉ ዘለና ኣብ ኤርትራ ረጂም ቼንጅ ክትገብር ዓቕሚ የብልካ ክንሕግዘካ ይንኽእል ኢና ስለዝበልዎ ስምዑ ኣብዚ ድሓን ከምኣ ናበለይ ዝገልጽ ወደ አስመራ ሄዳችሁ መንግስት መቀየር የሚባል ነገር አትችሉም ተብለዋል። እንዴት መረጃው ተገኘ ምናምን ተገኘ? እና አብይ አህመድ ስብሰባ ተቀምጠውበታል፣ እየተነጋገሩበት ነው። ምን ነግራችሁ መረጃ ትክክል ነው። በኤርትራ ሄዳችሁ መንግስት መቀየር አትችሉም፣ እንደዛ አይነት ነገር እንዳትሞክሩ ተብለዋል። ያ ማለት በአንድም በሌላ መልኩ ወደ አሰብ ለማጥቃት የሚያደርጉት እንቅስቃሴ በኃይል አትግቡ፣ ነገር ግን መነጋገር በመደራደር ነው መፍታት ያለባችሁ ነው እያሏቸው ያሉት። ከኤርትራ ጋር በተያያዘ ግን ከብዛ ዝብለኩም ናብ ኤርትራ ከይድካ ክትገብሮ ትኽእል ሓይሊ የብልካን ዓቕሚ የብልካን ድልውነት የብልካን ስለዚ ወላ ሓንቲ ክትገብር ኣይትኽእልን ኢኻ ከይድካ ኣካልካ ፎከስ ግበር ምናልባት እቲ ናይ ረጂም ቼንጅ ትብሎ ዘለካ ሕልሚ ክፍፀም ስለ ዘይክእል ካልእ መንገዲ that's why the economic union ናይ ኤሮጳ ካልእ ምርጫታት ካልእ ሓሳባት ክብዎ ስለ ዝጀመሩ ንሱ ናብኡ ገፁ ሞዴል ናቱ ቀይሩ ኣተሓሳስባ ናቱ ቀይሩ ናብኡ ገፁ ሸንኮለል ዝብሎ ዘሎ እዩ ብርግፅ ረጂም ቼንጅ ክትገብር ኣይንሕግዘካን ኢና እንተበልዎ ካልእ ብምንታይ ክሕግዝዎ ከም ዝኽእሉ ከም ትሪእዎ ዘለኹም ናይ ጆርጅ መሎኒ ናይ ጣልያን መፅያ ካልኦት መራሕቲ መፅዮም ኣብ ኣዲስ ኣበባ ምስኡ ይዘሩ ኣለዉ ናይ ልምዓት ኮሪዶር ይርኢ ኣለዉ ቁጠባኻን ፅቡቅ ክሬዲቢሊቲ ንክረክብ ሌጂቲመሲ ንክረክብ ተቐባልነት ንክረክብ የልምዕ ኣሎ ሃገር ገለመለ ኣብቲ ዘብለጭ ዘሎ ክፋላት ናቱ ስለዚ እቲ ካልእ ትብሎ ዘለካ እንተደይገበርናልካ ኣብቲ ናይ ቁጠባ ግን ሽፋን ክንገብረካ ኢና ክንሕግዘካ ኢና ዝከኣለና ክንገብረልካ ኢና እዚ ዓይነቱ ፒአር ይገብሩሉ ኣለዉ ዓብይ ኮንፈረንስ ዝካየድ ዘሎ ኣብ ኢትዮጵያ ብናይ ዓለም ደረጃ ብናይ ዩኤን ደረጃ ገለ ካብቶም ዓበይቲ ናይ ፉድ ሲስተምስ ዝበሃል እዩ እዚ ድማ ጥቕሚ ዘለዎ ንኢትዮጵያ ጥቕሚ ዘለዎ እዩ ምክንያቱ ብዙሓት ተሳተፍቲ ዘለዎ ልዕሊ 400 ዴሌጌሽን ካብ ዓለም መፅኦም ኣለዉ መራሕቲ ናይ ሃገራት ከም በዓል ናይ ጣልያን ጆርጅ ሜሎኒ ኣብኡ ካብ ዝበለቶ ንእሽተይ ከስማዓኩም ድሕሪኡ ናብቲ ናይ ኣቢ ክምለስ እየ If we limited ourselves to looking at food systems through the face of poverty, suffering, and hunger. Food systems are an engine of growth and development, both for the most fragile nations and for those that are economically more solid. At the heart of our action, there must therefore be the development for the communities where we choose to focus. ብዛዕባ ናይ መግብን ጉዳይ ናይ መግብን ዝምልከት እያ ትዛረብ ዘላ ብሓፈሻ ንሪኦ ዘለና ኣብይ ኣሕመድ ኣነ ኳ ከምዚ ናይ ፒአር ስታንት ወይ ከዓ ሓደ ኣገዳሲ ናይ ካብዚኣቶም ካብዚ ናይ ዩኤን ኤጀንሲስ ተኣኪቦም መፅኦም ፍሉይ ነገር ክመፅእ ክእል እዩ ዝብል እምነት የብለይን ግን ንኣቢ ንምድሓን ንዕኡ ንምውፃእ ኣስተዋፅኦ ይነበሮን ኢልካ ክዝረብ ዝኽእል ኣይኮነን ስለዚ they are giving him ፅቡቅ ዝኾነ ካቨር ኣፕ ይገብርሉ ኣለዉ ኣብ ውሽጢ ዓዱ 2-3 ዓይነት ኩናት እናተኻየደ ከሎ ካብኡ መዋፅኦ መህደሚ ፅቡቅ ዝኾነ ሽፋን ይግበረሉ ከም ዘሎ እየ ዝርኢ ዘለኹ ኣነ and ንክንደይ ግዜ ከምኡ ኢሉ ክቅፅል ይኽእል we don't know but ንሳት እቲ ኣብይ ኣሕመድ ታርጌት ናቱ እንታይ እዩ ዝገብር ዘሎ ኢለኩም ብሓደ ወገን ኣብ ቁጠባዊ ምዕባለ ኣብ ናይ ዓለም ኢኮኖሚ ኣበርክቶ ከም ዘለዎ ከም ዝሪእዎ ዘለኹም ድማ ከመይ ጌርካ ነዞም ኣጋይሽ ኢንተርቴይን ትገብሮም ገለመለ ያው ማስተርስ እዮም ስለዚ ብከምኡታት ኖቲፊኬሽን ናይ ኢትዮጵያ ዝፈትዎ ሰባት እውን ይመፅዎም እዮም ሕጂ እዚ እናገበሩ ከሎ ብካልእ ግምጣል ግን እንታይ እዮም ዝብሉና ዘለዉ ጉዳይ ናይ ባሕሪ ዘይተርፍ ነጥቢ ምዃኑ ኤርትራ ድማ ነቲ ሽግር ኣብ ኢትዮጵያ ዘሎ ትፈጥሮ ዘለያ ዝብል መረረ ድማ ንሰምዕ ማለት ችግር ሳይሆን እንደ ብሔራዊ ደህንነት ስጋትና ሊስተካከል እንደሚገባው ታሪካዊ ስህተት እንደምታየው ያውጃል። ወዳጅነትና ጉርብትና የሚሉት ቃላት ከኢትዮጵያ መሰረታዊ ጥቅም ጋር ሲጋጩ ትርጉም አልባ እንደሆኑ ያስረግጣል። ሁሉ
ምክንያት የሆኑ መሪዎች ደግሞ አሏቸው። መዘንጋት ደግሞ የለብን። ሸኔ ያግዛሉ፣ ቲፒኤልኤፍ ያግዛሉ፣ ፋኖ ያግዛሉ። መሸወድ አያስፈልግም። አሁን ኢትዮጵያ ካልተባላች በስተቀር አንድ ከሆነች ወደኛ ትዞራለች ብሎ የሚያስቡ ሰዎች አሉበት። ግን ወንድሞቻችን ናቸው፣ ጠይቀናቸዋል። እኛ እንዴት ነው በአንድ ጊዜ ሸኔ እዚ ከም ትሪእዎ ዘለኹም ንዓና ንሱ ምስ ኢንተርናሽናል ዜና ምስ ኢንተርናሽናል ኮሚኒቲ ናይ ቢዝነስ ናይ ዩኤን ፉድ ሲስተምስ ብላብላ እናተዛረበ ከሎ ናይ ኤርትራ ጉዳይ ድማ ንሸኔ ነቲ ፋኖ ነቲ ህወሓት ትድግፈልና ዘላ ንሳያ ብሰንኮም ኢና ንዋጋእ ዘለና ስለዚ ናይ ኤርትራ እዚ ዝብሎ ዘሎ ኣቐድማ ቢሉ ተዛረበ እንድዩ ግን እታ ልክዕ ዝብላ ዘሎ ናብ ዩኤን ናብ ኣሜሪካ ናብ ፈረንሳ ናብ ኤሮፓ ናብ ኩላቶም ሰደዳ ደብዳቤ ከመይ እያ ትብል ንኩሎም እናሓገዘ ንምውዳቅ ናተይ ሕሉፍ ሓሊፍዎም ድማ ኣብ ግዜ ክረምቲ ምስ ህወሓት ኮይኖም ወራር ገይሮም ንኣዲስ ኣበባ መጥቃዕቲ ክገብሩ ይደልዩ ኣለው ኤርትራ ልኡላውነተይ ሰጊራ ኣብ ልኡላዊ መሬት ናይ ኢትዮጵያ ግፍዒ ትፍፅማላ ዝብል ክስታት እቲ ፅሑፍ ንሱ ዝሰደዶ ኣምፂልኩም ነይረ ፕሬዚደንት ኢሳያስ ድማ ኣባጫው ናይ እዝኒ ናይ ደቂ ሰባት እዩ እናበለ ዝመለሰሉ እዩ ኣነ እንታይ ለፅሒፍ ኣለኹ እዛ ፅሕፍቲ እዚኣ ድማ ሼር ክትብልዋ ይደሊ መጀመርያ ኤርትራ ፀገም ኣይኮነትን ዓቢ ወይ እውን ኣብ ቀረብ ኣፍሪካ ፀገም ትፈጥር የላን ኤርትራ አብይ አሕመድ ረጂም ሽግር ናቱ ኤርትራ ዘይኮነት ኣብ ውሽጡ ባዕሉ ዝፈጠሮ እዩ ኣብ መንጎ ኤርትራን ኢትዮጵያን ኩናት ዝበሃል ዘሎ ድማ ድራማን ሓሶትን እዩ ኣብ ክውንነት ዘየለ እዩ this is not a war of nations this is Abiy versus his own people and now he's looking for a scapegoat ስለዚ አቢይ ምስ ህዝቡ ምስ ክልላቱ ዝገብሮ ዘሎ ኩናት እምበር ምስ ኤርትራ ዘተሓዝ የብሉን እቲ ሽግር ክትፈትሕዎ ተደሊኹም ድማ ኣብ ውሽጢ ኢትዮጵያ ዘሎ እምበር ምስ ኤርትራ የተተሓዝዎ let's break it down ማቃቀይልና ንራእዮ while Abiy Ahmed gaslights the region here is what's really happening Abiy Ahmed እቲ ዞባ ናይ ሰላም ከም ዘይኮነ ኣብ ሱዳን ኣብ ሶማሊያ ኣብ ገለሎ ክብል ከሎ እቲ ቀንዲ ፀገም ዘጋጥም ዘሎ ግን ውሽጣዊ ሬቤሊዮን ወይ ከዓ ውሽጣዊ ናዕቢ ኣብ ልዕሊኡ ዘጋጥም ዘሎ እዩ ከመይ ገይሩ ኣጋጢሙ ሰለስተ ነገራት ጠቂሰ ኣለኹ ኦሮሞ ዝበሃል በዓል ጀዋር መሐመድ ናይ ኦሮሞ ቄሮ ዝበሃሉ ንኢወደግ ተንቀሳቂሶም ካብ ስልጣኑ ዝወርድ ገይሮሞ ብዝተፈጥረ ናይ ሓጓፍ ናይ ስልጣን አብይ አሕመድ ናብ ስልጣን ከም ዝመፅእ ዝገበርዎ ጀዋርን ቄሮ ናይ ኦሮሞን እዮም ሎሚ ዝቃለስዎ ዘለዉ ሸነ ኮይኖም ድማ ንሳቶም እዮም ስለዚ ውፅኢት ናይቲ ንዑ ኣብ ስልጣን ኣምፅኦሞ ናይ ኦሮሞ ዝደልይዎ ዝነበሩ መሰላትን ዲሞክራሲን ስለዘይፈጠረሎም ንዑ ንምግምጣል ይጎዩ ኣለዉ ናቲንግ ምስ ኤርትራ ዝተሓዝ የብሉን ኤርትራ ሰላም ዝተፈጥረ ነቶም ኦሮሞ ኣብ ኤርትራ ዝነበሩ ናብ ዓድኹም ከድኩም ሳዕቢ ተረዳዲኹም መንገዲ ፍጠሩ ኢሉ ሰዲድዎም እዩ ስለዚ ናይ ሸነ ምስ ኤርትራ ዝተሓዝ የብሉን ሓደ ካልኣይ ኣምሓራ ኣብ ክመፅእ ከሎ ምስ ኦሮምሓራ ብዝብል ብሓደ ኮይኖም እዮም ተቃሊሶም ንሂወደግ ኣውዲቆም ናብ ስልጣነ ደይቦም መጥረ ዘይኮንስ ፅቡቅ ገይሩ ኩርሱ ንኸታትሕ ኣብ ጎኑ ኮይኖም እንኳላይ ኣብ ኩናት ናይ ትግራይ ኣብ ማዕሪኡ ተሰሊፎም ኣብ ሰራዊት ናይ ፌደራል ኮይኖም ጥራይ ዘይኮነስ ፋኖ ዝብል በይኑ ግንባር ፈጢሮም ተዋጊኦምሉን ተዋዲቆምሉን እታ ኩርሲ ናቱ ንኸውሕሱ ገይሮም ልዮም ጀጋኑ ከም ፋኖ የለና በለ ድማ ጀንጂንዎም ልክዕ ኣብ ፕሪቶርያ ከሎ ጠሊብዎም ድማ ንዓታቶምን ንሻዕብያን ብሓደ ከጥፍ የብዝል መጀመርያ ግን ብኦሮሞ ፋኖ ይቀለኒ ብምባል ንዖም ከጥፍ ፈቲኑ ንሳቶም ግን ካብቲ ትፅቢት ወፃኢ ክምሽክትዎ ንርኢ ኣለና ከም ንሪኦ ዘለና ክሳብ 4 ኪሎ ክኸድኹሉ እዮም ንትግራይ ውዕል ፕሪቶርያ ምሶም ፈሪመ ብምባል ምስ ህወሓት ዲል ገይሩ ተፈራሪሙ ከብቅዕ ነቲ ህወሓት ዝበሃል ሰሪዘ የሎ ኮይሉ ነቲ ውዕል ፕሪቶርያ ንኸይትግበር ነቲ መሬትና ዝበልዎ ክመልሰልኩም እየ ዝበሎም ኣይመለሰ ገለ ገበረ ሕጂ ድማ ኩናት ናብ ትግራይ ክገብር ዘሎ ንሱ እዩ ስለዚ ሰለስቲኡ ነጥብታት ምስ ኤርትራ እተሓሓዝ ዘለዎ ኣይኮነን ኢለ ገሊፅ ኣለኹ ቀፂለ ሚንዋይል ኤርትራ ስ ክሊር ትራክ ሬኮርድ ናይ ኤርትራ እንተኮይኑ ድማ 2018 ምስ ዓቢ ኖርማላይዜሽን ክገብሩ ከሎ ሰላም ክግበር ከሎ መበገሲ ናቱ ወይ ከዓ ኣብ ምንታይ ዝተመስረተ ነይሩ ውዕል ናይ ኣልጀርስ ንኸተግብር ከም ዘለዎ ሕራይ ከተግብረየ ኢሉ እዩ ምስ ኤርትራ ሰላም ገይሩ ቀፂሉ ኤርትራ ኣብ ግዜ ሽግር ደው ኢላ ነዚ ሎሚ ፈንጣሕታሕ ዝብለሉ ዘሎ ስልጣን እውን ንከውሕሶ ዝገበረትሉ እያ ኣብ ውዕል ፕሪቶርያ ምስ ተፈረመ ድማ ኤርትራ ሰራዊታ ኣብቲ ብውዕል ናይ ኮሚሽን ዶብ ዝተፈረመ ዶባ ኣብኡ ጠጠው ከም ዝበለ ሰራዊታ ገይራ ኣላ ስለዚ ኤርትራ ዕጡቃት ጉጅልኡ ትዕጥቕ የላ ልኡላውነቱ ትግህፅ የላ ካልእ ፀገም ትፈጥረሉ የላ ንሰላምን ርቃትን እያ ትሰረዘላ ብምባል ገሊፀ ኣለኹ ስለዚ ንኤርትራ ይትውቀሱ እንተደሊኹም ኣብን ገዙ ዝቃፀል ዘሎ ንዑ ትሽግራዊ ዘሎ መፍትሓዊ ድለ እዩ ብምቕፃል ዶን ብሌም ኤርትራ ፎር ብሮክን ሃውስ ኣቢ ድማ ሽግርካ በዓል ካፍታሕ your civil wars your betrayals your chaos these are not Eritrea's making or Eritrea's doing ስለዚ ኤርትራ ወልሓንቲ ገበረትካ በዓልካ ዝፈጠርካዮ ኣግሽግሽ እዩ Eritrea stood with you when no one else did
and you've betrayed everyone every time. ኤርትራ ኣብ ግዜ ሽግርካ ጠጠው ኢላ ትልካ ልክዕ ከምቶም ካልኦት ከምኡ ዝገበሩልካ ዝጠለምካ እዮም ኤርትራ ድማ ጠሊምካ እያ ስለዚ the world must see clearly Eritrea is not an aggressor ኤርትራ ኣብዚ ጉዳይ እዚ ዓለም ንጹር ዝኾነ መረዳእታ ከልዋ ኤርትራ ዝኾነ ይኹን ኣበርክቶ ዝኾነ ይኹን ፀገም የብላ እንትርፈነት መፍትሒ ስለዚ ንኤርትራ ከም መህደሚ ኣይትጠቀሙላ በመባል ገሊፅ ኣለኹ እዚ ድማ ሓደ ካብቲ ኩሉ ሰብ ከስተውዕለሉ ዘለዎ ኩነታት ኮይኑ ይርዳእኒ ሓደ ካልኣይ እዚ ጥራይ ኣይኮነን ፀገም ኮይኑ ዘሎ ኣብይ ኣሕመድ ናይ ብሓቂ ሽግረ መስፋሕፍሒ ምዃኑ ዓለም ኩላ ክትፈልጦ እዚያ ስምዑ Gedo region, the border town of Beled Hawo is gripped by violence. On July 25th, 2025, heavy fighting broke out between Somalia's federal forces and troops loyal to Jubaland, a semi-autonomous state. The trouble started when Mogadishu sent hundreds of soldiers to this key town near Kenya, a move Jubaland leaders in Kismayo called provocative and destabilizing. Reports say at least 5 people died, with Jubaland forces claiming control of the town center. كم زنريو زلنا ናይ ሶማሊያ ፕሬዚደንት ኣብ ኢትዮጵያ ነዚ ናይ ዩኤን ኮንፈረንስ ክሳተፍ ኣብ ዘለወሉ ናይ ኢትዮጵያ ሰራዊት ድማ ኣብቲ ጁባላንድ ዝበሃል ከም ትሪእዎ ዘለኹም ወታደራዊ ምንቅስቃስ ይገብሩ ከም ዘሎ የማንን ፀጋምን ይዝረብ ኣሎ ስለዚ ከም ትሪእዎ ዘለኹም ኣብ ጁባላንድ ዝበሃል ሰራዊት ናይ ኢትዮጵያ ከምኡ ድማ እዚ ናይ ጁባላንድ ምስ ሰራዊት ናይ ፌደራል ናይ ሶማል ኣብ ምስሓሓብ ከም ዘለዎ ኢና ንርኢ ዘለና ሶማልያ ውሽጣዊ ትርምስ ናታ ውፅኢት ናይቲ ናይ ኢትዮጵያ ኣካይዳን ፖለቲካውን ወታደራውን ኣካይዳ ምዃኑ ብተደጋጋሚ ዝግለጽ ውፅኢት ናቱ ድማ እዚ ኩሉ ንሪኦ ዘለና ኣብ ሶማልያ ዘጋጥም ዘሎ ትርምስ ኢትዮጵያ ኢድ ከም ዘለዋን ኢትዮጵያ ሓደ ካብቲ ኣጀንዳ ናይ ሶማልያ ኣብ ምዝርራቅ ዓብ ግደ ዝፃወት ዘሎ እዩ ሓደ በሉለይ እዚ ኩሉ ኣብ ዞባና ዘጋጥም ዘሎ ምስ ኤርትራ ከም ዘይተሓሓዝ ንክንፈልጥ ኢና ግን ኤርትራ ካብ ምሕማይ ግን ዓዲ ይውዕሉን እዮም ነዚ ኩሉ ሰብ ኣነፂሩ ክፈልጠልናን ክርዳኣልናን ንዓለም ብተደጋጋሚ ክንጉስጉስን ክንፅዕርን ኣለና ካልኣይቲ ነጥቢ ድማ ኣብ ሶማልያ ኣብ ሱዳን ከበኩም እየ ኣተሓሒዘ ምንታን ክውድና እዩ ዞባና Formation of the Presidential Council of the Transitional Peace Government of 15 members, including the governors of the regions, who by virtue of their positions represent the President of the Presidential Council for their regions. First, the leader, Mohamed Hamdan Dagalo, head of the Presidential Council, choosing Mr. Mohamed Hassan Osman Al-Taishi as Prime Minister of the Transitional Government of Peace. Well, CGTN said Naba Mohideen is in Port Sudan for us. She's joining us live from there. Naba, the RSF has announced the formation of a parallel government. What's been the reaction? So, Zinriyo Tanahna, RSF ዝበሃል ትዕጡቕ ጉጅለ መንግስትን ኣትዩ ይቆም ኣሎ ሰራዊት ናይ ሱዳን ከምኡ መንግስቲ ናይ ሱዳን ሕጂ ኣብ ካርቱም ኣትዩ ኖርማል መንግስቲ ክጅምረሉ ኣብ ዝፍትን ዘሎ እቲ RSF ዝበሃል ድማ ንባዕሉ መንግስቲ ኣብ ኬንያ ይቆም ኣሎ ካቢነናቱን ገለመለታትን ኣቆይሙ ድማ ንሱዳን ኣብ ክልተ ንምምቃል ወቅዓዊ ስርሑ ጀሚሩ ከም ዘሎ ኢና ንርኢ ዘለና ስለዚ RSF መንግስቲ ኣለዎ ሰራዊት ሱዳን ድማ ወይ መንግስቲ ሱዳን ድማ ኣሎ ስለዚ ዝተወሰነ ሽምግልና ክበሃል እዩ ኣሜሪካ ብድሕሪ መጋረጃ ንግብፂ ንኢማራት ንስዑድያ ንካልኦት ወሲዳ ኣብ ኣሜሪካ ተዘራርቦም ኣላ ኣብ ሓደ ገጠጥ እንታይ ክብሉ እዮም ከምታ ንደቡብ ሱዳን ገይሮም ዝመቐልዋ ሕጂ ድማ መፂኦም ሱዳን ኣብ ክልተ ክትምቀል እያ ክብሉ እዮም እቲ RSF ዝበሃል ሓደ መንግስቲ ከም ዘቆም ክገብርዎ እዮም ነቲ ኣልቡርሃን ዝበሃል ድማ ኩሉ ገዳን ገለመለንገለን ከነልዕለልካ ኢና ዝንዝን ክንገብረልካ ኢና ኢሎም ሕራይ ከብልዎ ይኽእሉ እዮም ምክንያቱ ብርግፅ ሕራይ ክብል ኣይክእልኒ ኢኻ ትብል ግን ኣልበሽር ከመይ ገይሩ ደቡብ ሱዳን ንክትንፀል ገይሩ ተመሳሳሊ ኩነታት ክንርኢ ንኽእል ኢና እንተጋጠመ ድማ ዘገርም ክኸውን ኣይኮነን ናይ ብሓቂ ዘሕዝን ኩነታት ንርኢ ኣለና እንተዘየለ ድማ ብዝተፈላለየ መንገዲ ንዑ እውን ረጂም ቸንጅ ኢሎም ካብ ስልጣኑ ከኣሊዎ ከሸግሮም ከም ዘይኮነ ምክንያቱ ኣብዚያ ስምዕዎ እንታይ ከም ዝገበሩ ቅድሚ ሕጂ covert regime change operations by the United States, mostly CIA-led, and 6 overt regime change operations, meaning an open war to topple another government. So 70 regime change operations. This is a very distinct kind of statecraft. 60 كم تري وزر لهم أمريكا 7 زأكل رجيم change خمس جبرات يزنقر زلهم 7 زي بروفيسور جيفري ساقسي أمريكا 7 زخون منجستات سرعتات برجيم change غيرت حجرها. ስለዚ 7 ግዜ ዝገበርዎ ታክቲክ 7 ሓደን ግዜ መበል 7 ክልተን ግዜ ክደግሞ ይክእሉን እዮም ክንብል ኣይንኽእልና ኣብ በዓል ሱዳን ድማ ምስ ዘሎ ፍራጂሊቲ ብዝተሓጓፋት ዘሎ ዋላ እውን ኣብቲ ሰራዊት ሱዳን አልቡርሃን ዝብል ዘሎ ኣብ ትሕቲኡ ስልጣን ዝደሊ ሰብ ክህሉ ይኽእል ስለዚ ንሕራይ ነቲ ኩነታት ገይሮም ብረጂም ቸንጅ ገይሮም ነቲ ኣጀንዳኦም ንምስላጥ
ብዙሕ ግዜ ዝኸድዎ መንገዲ ምዃኑ ምፍላጥ የድሊ ስለዚ ዓለምና ከመይ ዓይነት በዳሂ መድረኽ ዘላን ቀርኒ ኣፍሪቃ ድማ ኩሉ ግዜ ከም ናይ ኤርትራ ፅንዕ ኢሎም ወይ እውን ከም ናይ ኤርትራ ምርጫታት ንክገብሩ ኣማራፂ የብሎም እቶም መራሕቲ ምክንያቱ ብቐሊሉ ከኣልዎም ይኽእሉ እዮም ረጂም ቸንጅ ንክገብሩ ከቢድ ኣይኮነን ኣቢ ድማ ይፈልጦ ነዚ ኣቢ ንትሶም ዝበልዎ ሕራይ ክብል እምበር ኣንፃሮም እንተኸይዱ ከመይ ገይሮም ኣብ ሓፂር ግዜ ረጂም ቸንጅ ክፍንቅልዎ ከም ዝኽእሉ ርኢዎ እዩ ኣንፃሮም ምኻድኩም ኤርትራ ኮንካ እኮ ፈቲንዎ እዩ ከምዘይዋፅኦም ዝፈለጠ እዩ ናብ መጋበርያነት ሙሉእ ብሙሉእ ኣትዩ ንሪኦ ዘለና ሕጂ ናብቲ ኢንተርናሽናል ኒውስ ከሰጋግ Hello everyone, welcome back. The United States is celebrating another trade deal while the European Union is completely cornered yet again. So on Sunday, the United States and the European Union struck a last-minute trade deal that imposes a 15% US tariff on most EU goods, which averts what could have been a quite brutal escalation of economic hostilities. Mr. Trump, can you do better than 15% tariff rate for the EU? Better meaning lower? Yeah. No. The deal was finalized after a rather awkward and quite tense at times face-to-face meeting between US President Trump and European Commission President Ursula von der Leyen. Trade agreements in recent reading and delivery. እንታይና ንርኢ ዘለና ኤሮፓ ናይ ብሓቂ ዝለዓለ ውርደት ከም ዝረኸቡን ኣብቲ ዝለዓለ ውድቀት ከም ዝኣተውን እዩ ዝንገር ዘሎ እዚ ኸዓ بفتصم نيروبا كت challenge خد جبر تخل نيروبا كتتحن تخل مراحيد كم زي كونت تدا ودكات نيروبا فرينو نداد كم زو سخط اليوم زنقرز لهم معناته زدي لزي one sided and very very unbalanced اليوم لهم أوروبا عندما هذا مرحنا أوروبا نزع سبزيا دونالد ترامب فتفيتو كشافت فت غير خمس قرصات قيس له هذا مرحنا أوروبا مالتيو تمالتي زي زي دي لا يكون انت غيريلهم دونالد ترامب دليت كغبريا ايو تباهيل زلو اوروباويان كل نساتهم ناب امريكا تسدو 15% تعريف سلازي كاب نفس وقف كباب 1 تريليون زتمن نقدي زلوهم ناب امريكا زاتو 15% تعريف ناب منقس امريكا كاتيو من يزخف لنا 15% تعريف نا امريكا حزب امريكا يخافلو جين تاي زغبر حنت مكينه كاب أوروبا استسرحت أب جرمن استسرحت مكينة أب أمريكا قطعت تقينا 100 شح حرنير واقع بي ام دبليو تنيرا 15% وسك 15 شح وسك هاد جزات 15 شح وسخدمه أبيكاتو ناب منقس أمريكا كاتو سلازي تا كامباني تا تقبر أب أوروبا كسدد يكونت انتيرا فابريكا بأمريكا كتكفت على مالتيو أب أوروبا زلو سرحتنياتاتن فابريكان عتيقة ناب أمريكا كتكل على نزي 15% كدحن تخين كان تزي اللي من 15 شح توساغي وسيخ غزالكا وحد يخ غزالكا سلازي كابت عداغا اكسباير كتقبري خمالتيو ازي عينت وسانه دما كمي غيرو حدا مرحنا اوروبا يقبلوا زبل دما زرا بخين الله بسمعوا. They had to sign off on this deal. But behind the scenes, there are complaints. The deal has exposed the divisions. France has called it a quote-unquote dark day. Italy says more work needs to be done, but the harshest criticism came from Hungary. Prime Minister Viktor Orban said كم تريوا زلهم مبزحتهم مرحتنا أوروبا قبل ما تسيب عملو طليان ندون ترامب كتحجس سلت دلزلا جورجيا ميلوني دحاني وجن قالك تعرار زلو نجرات اللويلا فرنسا سألي معك بمبال جليس أملو جرمن دما قطباناتنا نبقلوا لاو خيدي أبزيز أي سبسبتون على جن حجز واتس فيديو يريد أنه chancellor جرمن قطبانا جرمن عاب حدا قاقوت قويو مغنياتو نحناتهم كان دي اكسبورت نقبرينا 15% تعريف دما ابتودا دارنتناتنا عاب شجر كفتري سلازي لتمرج اي زلو انتن كامباني وي عداغانا جرمن مقداف انو عداغانا امريكا مقداف انت زي اللي دما اب امريكا فابريكا مقباريو سلازي اب جرمن زلو كامبانيتات اب امريكا كشي تدليو فابريكا ناتو اب جرمن عاتيو اب امريكا يكخفتو زلو سلازي بزح سب سرح كسن كم زغلاب جرمن تن كامبانيتات ناب امريكا خداين مغنياتو نتشاينا خيكدو اب تشاينا تسعيرهم سلو زغونو مبزحتو نبرت ناي امريكا مبزحتو نبرت ناي جرمن اب تشاينا دشي زنبره تسعيري سلازي اب تشاينا خشط يقولون يمزلو امريكا تاريفاتهم زل عداغا يعني رازيخا 15% تعريف مسارمتهم بخلت تمن قدي افلاق زلا حاجرنا نرزلنا زناي هنغاري فيكتور اوربان دما ترامب 8 فون دير لاين تا اورسولا فون دير لاين مالتيو فور بريكفاست بمبال قليتو سلازي قرص غير بلعوا بمبال دما نتي زنبره negotiation كسع كندي حماق كم زنبره يزغل زلو so at the end of the day اوروبا
ኣብዚ ዲል እዚ ኣብ ክሳራ ኣጋጢሞ And I quote, Trump ate von der Leyen for breakfast. But what I see, and at first glance is obvious to me, is that this is not an agreement made by President Donald Trump with Ursula von der Leyen, but Donald Trump ate Ursula von der Leyen for breakfast. That's what happened. Bisognerà lavorare ancora su. More work will need to be done on the agreement, because what was signed yesterday is a legally non-binding preliminary agreement, so further detail is still needed on certain aspects. There is still a fight to be had, and as a result of this work, support will need to be provided both at the national and European level for sectors that may be particularly affected by this decision. All text. And so this is where we should consider this 7.5%. Now it's down. ስለዚ እንታይ ኢና ንርኢ ዘለና ብሓፈሻ ኤውሮጳ ወላ ሓንቲ ክገብሩ ኢኮሎኒዮም 15% ታሪፍ ጥራይ ካይኮነ ተሰማሚዖም ዘሎ ልዕሊ 700 ቢልዮን ነዳዲ ይኹን ናቹራል ጋዝ ካብ ኣሜሪካ ክገዝኡ ከም ዘለዎም ከምኡ ድማ ልዕሊ 600 ቢልዮን ድማ ተወሳኺ ኣብ ኣሜሪካ ኢንቨስት ክገብሩ ከም ዘለዎም ስለዚ ልዕሊ ትሪልዮን ዶላር ድማ ኢንቨስት ክገብሩ ኣለኩም ኣብ ልዕሊ 15% ታሪፍ ተባሂሉ ኣሎ ኤውሮጳ እንታይ ረኺቦም ናቲንግ ኩሉ ንብረት ናይ ኣሜሪካ ኸ ብጥርሑ ብዘይ ታሪፍ ዚሮ ታሪፍ ናብ ኤውሮጳ ክሽየጥ እዩ ስለዚ this is not a deal, this is a disaster ብምባል ብዙሓት ገሊፆም ኣለዉ anyway this is the reality of today ካብኡ ቀፂልና ምናልባት እዚኣ ንኤርትራ ዓብይ ኣገዳስነት ክህልዋ ይኽእል ይኸውን እዩ Planning their next purchase, you may soon see a new payment option at checkout, stablecoins. The Genius Act, signed into law by President Trump, is the first major US law regulating dollar-backed cryptocurrencies. The idea is to build trust and push stablecoins from crypto circles into mainstream finance. According to McKinsey, daily stablecoin transactions have doubled in the last 18 months, but until now, they've mostly been used for trading or cross-border payments. እዚ ሓድሽ ውዕል እዚ payments in the stablecoin era ዝብል ዘረባ ዶናልድ ትራምፕ ጂኒየስ ኣክት ዝበሃል ጂኒየስ ኣክት ዝበሃል ብምትሕልላፍ ብዶላር ጥራይ ዘይኮነስ ብስቴብል ኮይን ክንከፍል ከም ንኽእል ገይሮም ኣለዉ and this is why ኣብ ካልእ ቪድዮ ናተይ መንግስቲ ኤርትራ ንእገዳታት ናይ ኣሜሪካ ይኹን ናይ ዶላር ንምስጋር ነዚ ብሎክቼን ከምኡ ድማ ነዚ ስቴብል ኮይን ዝበሃል ዘሎ ዲጂታል ፔይመንት ሲስተምስ ከም መስርሕ ኢንቨስቲጌት ክገብሮ ኣለዎ ንምንታይ እዩ እቲ ስቴብል ኮይን ዝበሃል ቴዘር ክኸውን ይኽእል USDC ክኸውን ይኽእል ካልኦት ኮይንስ ንኣብነት ቢትኮይን ክትገዝእ ተደሊኻ ብዶላር ኣይኮንካን ትገዝእ ብምንታይ ዳ ብስቴብል ኮይን ነዚ ስቴብል ኮይን ምስ ገዛእኻዮ ኣብ ካልእ ዲጂታል ኣሰት ክትቅይሮ ዝቐለለ እዩ ስለዚ ሓደ ቴዘር ወይ ከዓ ሓደ USDC ዝበሃል ዋጋናቱ $1 እዩ እዞም ስቴብል ኮይን ዝበሃሉ ድማ እቶም ዝዓበዩ ኣብቲ ናይ ኣሜሪካ ቁጠባ ኢንቨስት ዝገብሩ ዘለዉ እዮም ስለዚ እንታይ ዝበሃል ዘሎ ስቴብል ኮይን ፔይመንት ኣብቲ ዕዳጋ ከኣትዩ ብመንፅር ናይ ክሬዲት ካርድ ብናይ ካልእ ኤርትራ ድማ ነዚ ሲስተም እዚ ክትጥቀመሉ ትኽእል እያ እቲ እገዳ ናይ ኣሜሪካ መዓስ ክርክብ ናቦ ዊ ዶንት ኖው ግን ነዚ ዲጂታል ፔይመንት ሲስተም ተጠቂማ ገለገለ ብፍላይ እዚ ገንዘብ ካብ ዲያስፖራ ዝመፅእ ዘሎ ወይ እውን ካልእ መንግስቲ ኤርትራ ዝኾነ ይኹን መንገዲ ንኤርትራ ክሰዶ ዝደሊ ሽግራት ክህልዎ ይኽእል እዩ I wish ነዚ ነገራት እዚ ገለገለ ሰብ ኣሎ hey ጆርጅ ነዚ እንደስደዶ ስኻደይ ትሰዶ I'm just giving you information ዓሰርተ ግዜ ንመንግስቲ ኤርትራ ኢሜይል ክሰድድ ክውዕል ኣይክእልኒ ኣነ ሶሪ ኣይፈልጦን እዮም ከዓ ይብልኒ ኣነ ጥራይ እንታይ ዝብል ዘለኹ ከም ሓበሬታ እየ ዝህብ ዘለኹ ከምኡ ኢልኩም ኣይትውሰድዎ ፕሊዝ ኣነ I'm not advising the government ኣብ ኤርትራ ዘሎ መንግስቲ ናተይ ምኽሪ ዝደሊ ይመስለንን ካባይ ንላዕሊ ብቅዓት ዘለዎም ሰባት ኣለዎ እዮም ኣነ ግን ግዱስ ዜጋ ስለ ዝኾንኩ ሚድያ ድማ ከምኡ እዩ ዝሰርሕ ሪኮመንዴሽን ኢና ንህብ ውሰድዎ ተቐበልዋ ይንብል ኢና ግን ርኢቶ ንህብ ኢልካ ዘሎ ዜና ጥራይ ምዝራብ ትርጉም ኣይኮነን ኣነ ናተይ ሓሳባት እየ ዝህብ ሓሳብ ናተይ ካብ ካልኦት ይበልፅ ማለት ኣይኮንኩን ናተይ ሓሳብ ክብ ግን ዜጋዊ ግዴታ ስለ ዘለኒ እዩ ዜጋ ብሚድያ ድማ ኢና ብፓብሊክ ኢኻ ትህብ ሓበሬታ ስለምንታይ ብፕራይቬት መንግስቲ ኣማኻሪ ናቱ ስለ ዘይኮንኩ ኣነ ብፕራይቬት ክትገብር እንድሕር ኮንካ ካልእ ሽግር እውን ክፈጥር ይኽእል ዓሰርተ ግዜ ንሓደ ሰራሕተኛ ናይ መንግስቲ ኢሜይል ክሰደሉ ኣነ ፅቡቕን ኣይኮነን ብፓብሊክ ተኮይኑ ግን እቲ መንግስቲ ወይ እቲ ኣካል ወይ ዝምልከቶ ሰብ ነዚ ቪድዮ ዝርእይዎ ኦኬ ንገብሮ ኣለና ኢሉ ክምልሰልካ ክእል ሪስፔክት እንተለዎ እንተደየለ ድማ ምስጢር እንተኮይኑ ድማ ኣብ ከሎ ሰምዒዋ ሸፈፍ ኢልዋ ከይትኽእል ዘይገብርዎ እንተለዉ ድማ ከበግሱ ክእሉ ብዘየገድስ ኣነ ፓብሊክ ፊገር ወይ ከዓ ናይ ሚድያ ሰብ ክሳብ ዝኾንኩ ኣብ ሚድያ እየ ዝዛረብ ብሕማቕ ኣይትረድዎ ነፍሲ ወከፍ ሓሳብ ዝመፀና ንመንግስቲ ብውሽጢ ክንፅሕፍ ግቡእ ኣይኮነን ግቡእ ኣይመስለኒ ንዓይ ኣብ ሚድያ ዘሎ ሰብ ኣብ ፓብሊክ ሚድያ እዩ ዝዛረብ እቲ መንግስቲ ድዩ ኣማኻሪ ናይ መንግስቲ ድዩ ምስ መንግስቲ ርክብ ዘለዎ ድዩ ገለመለ ግን በዓሉ ዘድልዮ ተኮይኑ ወሲዱ
تايبلنا ابنت او احنا نزي زربا سمعهم نعيكم لسه يكونس ديجيتال بيمنت سيستم كون تقام لنا هنا قال خبل كل يوم قال غزي سو هنا حسابنا نهب حسابنا كاب كالوت يبلص نبل يلنا ازي وددر ايكونن وي وناي تعبيد غدا ايكونن قدوس تخينكا نكابزنا تيزبلص حساب تلكا حساب هبو حساب زصلي حماق سب ترايو كمعبل زي دل ترايو حماق حساب زبال يلا ناتي حساب كابا زبلص نزاناتي حساب وشيدو كابا زبلص كغبرا زخل بزعيو ስለዚህ حساب አይናሐقን እዩ አነ ድማ አቅመይ ከበርክት ዝፍትን ዘለኹ ብዙሓት ድማ ተቀበልዎ ይኹም ግን ገለገለ ሰባት ኣለው ብዝተፈላለዩ ሶሻል ሚድያ ይሰዱ ላይ ኣብ ኮሜንት ጽሑፍንዮም ግን ብብዙሕ ብዋትስኣፕን ብገለን ገለ ጽሑፉ ላይ ሰባት ስለ ዘለዉ እየ ንዓታቶም ብቐጥታ ሽሞም እናጠቐስኩ ክምልስ ኣይደልን እየ ሓንቲ ብርትዕ ዝበለት ዘረባ ዝተዛረቡኒ ክነግረኩም እየ ንግረ መንገደይ ምዝ ሕጂ ዝኸዶ ይኮነን እንታይ ኢሉ ሓደ ሰብ ፅሒፍለይ ይመስለኩም ምናልባት ኣብ ካልእ ግዜ ኣይደንቲቲ ናቱ ኸማ ምግላፅ የደለኸውን እዩ ስምዓኒ ስኻ ኢልኒ ስኻ ጽቡቅ ጌሩ ዝፈልጠኒ እዩ ፕሮባብሊ ብለናዮ ክኸውን ከም ዝኽእል ግምት ኣለኒ ምክንያቱ ክሳዕ ክንዱ ሰብ ዝፈልጠኒ ክሳብ ሻብዓይ ወለዶኻ ፈልጠካ ኢልኒ ኣብ ፅሕፈት ናይ መንግስቲ ናይ ኤርትራ ዝኾነ ቦታ ዘለዎ ሰብ እውን የብልካን ኢልኒ ቀፂሉ ድማ ኣብ ወታደራዊ መራሒ ሓይሊ ዝበፅሐ ሰብ እውን የብልካን ኢልኒ ስለዚ ብዛዕባ ኤርትራ ክትዛረብ ደረጃኻ ምፍላጥ ከድልየካ እዩ ኢልኒ It's really frustrating ማለት ከምዚ ዓይነት ዘረባ ክመፀካ ኣሎ ደረጃኻ ምፍላጥ ኣገዳሲ ደረጃ ስለ ዝፈልጥ እኮ ኣነ ደረጃ ኣብ ስደት እየ ዘለኹ ደረጃ ይፈልጥ እየ ፅቡቅ ገይረ ግን እቲ ዝበለካ ሓቅነት ኣለዎ ኣብ መንግስቲ ኤርትራ ፍሉይ ቦታ ዘለኒ ሰብ ኣይኮንኩን ወይ እውን ቤተሰበይ መንግስትን ገለመለን ዝቆፃፀሩ ሰብ ኣይኮንኩን ኣነ ሓቂ ንምዝራብ ተራ ሰባት እዮም ቤተሰበይ ኣብ ኤርትራ ይነብሩ ኣለዉ ደገ ይነብሩ ኣለዉ ተራ ሰባት እዮም እታ ዝበላስ ሓቂ ላ ስለ ዝፈልጠኒ ክኸውን ኢለ ዝገመትኩ ብኸመይ ክሳብ ሻብዓይ ወለዶይ ዝበፅሕ ወለዶይ እውን ኣብ መንግስቲ ቤት ፅሕፈት ዝሓዘ ሰብ እውን የብለይ ኣብ ጀነራላት ይኹን ኣብ ገለመለ እውን የለን ስለዚ ካልእቲ ድማ ምሳወት ሲኻና ገፃ ኮይደልነ እዚ ኩሉ ንመንግስቲ ገለ ትብሎ ዘለካ ኤርትራ ኣቲኻ እንታ ኣቲኻ ከውፅኣካ ዝኽእል ሰብ እውን የለን ኢልኒ በጠንቀቕታ ያዚያኻ ወል ዮር እዚ ዎርኒንግ እዚ ይስምዓኒ ሓካሽ ማለት ከም ሰብ ሸለል ኢለ ክሓልፎ ይደልን እየ it just makes sense ማለት ድሕሪ ብኸምኡ ዝስራሕ ኣሎ ኮይኑ ኣነ ሰብ ዝበሃል የብለይን ግን ክርዳእካ ዘለዎ the fact ናተይ ቪድዮ ትሪኦ ዘለካ ወላ ሓንቲ ዘይብሉ ካብ ዜሮ ዝተበገሰ ሰብ ናተይ ቪድዮ 30,000 ሰብ ዝሪኦ ዘሎ ክንምንታይ ቅድሚት መፅኢኹም ዘለዎ ክርዳእካ ክኽእል ኣለዎ ኣይኖ ኢሪቴት ገይርካ ኣሎ እቲ ሰብ ትብል ዘለካ ወይ ትብል ዘለኺ በቲ ኮይኑ በቲ ግን ኣነ ፖለቲካዊ ስልጣን ፖለቲካዊ ኣምቢሽን ዘለኒ ኣይኮንኩን ፍሉይ ናይ ፖለቲካ ስልጣን ኩርሲ ዝደሊ ሰብ እውን ኣይኮንኩን ምክንያቱ ንዓይ እዛ ሚድያ እዚኣ ኩሉ ዝደልያ ኣብ ሂወት ጌራተለይ ክብለኩም ክእል እየ ምክንያቱ ፅልዋ ክሕልፍ ንህዝበይ ክጠቅም ንገሊኡ ክምህር ንገሊኡ ከርብሕ ንገሊኡ ፖለቲካዊ ንቅሓት ክህብ ብዓቕመይ ይዋሳየ ብዙሕ ሰብ ድማ ፅቡቅ ምዃኑ ይነግረኒ እዩ 99% ናተይ ፎሎወር ፖዚቲቭ ኢና ትርኢቶ ቶም ኣሉታዊ ዝፅሕፉ እውን ነታ ቪድዮ እቲ ኣብታ ዝበልኳ ዘረባ ዳ እምበር ውልቃዊ ፅልምሶም የብሎም ግን ፀላትካ ኣለውኒ መዓት ፀላት ኣለውኒ ኣብ ሶሻል ሚድያ ገለመለ ብዓት ኣፃረዩ ዝዛረቡ ወላ እውን ኣብቲ ደንቢ ሃገራውነት ኣበርቲዖም ዝፀልኡኒ ሰባት ከም ዘለውን ይርየ ኣሻይ ኮንኩን ስቑ ኢለ ዝኸይድ ኣካይዳይ እውን ጥንቃቕ ኣለዎ እዩ ስለዚ ዝፀልኡኒ ሰባት ከም ዘለዎ ይፈልጥ እየ ስቃእ እዚ ኣነ ዝብሎ ዘረባታት ወይ እውን እዚ ኣነ ዘልዕሎ ዘረባታት ስቃት ዝፈጥረሎም ወይ እውን ገለ ነገር ክፈጥር ዝኽእል ኮይኑ ዝስምዖም ሰባት ግን ኣለዉ ስለምንታይ ምዃነ የርዳእንን እዩ እቲ ኣብ ደንቢ ተቃውሞ ዘሎ ብርግፅ ወይ እውን ሓድነት ናይ ህዝቢ ኤርትራ ከፍርስ ዝደሊ ከም ፀላኢ ዝርየኒ ምክንያቱ ኣነ ሓድነት ናይ ኤርትራ ምስጢር ቀፃልነትና እዩ ዝብል እምነት ስለ ዘለኒ ንዑ ድማ ለይቲ መዓልቲ ይሰርሕ ስለ ዘለኹ ከም ፀላኢ ክርየኒ ይኽእል እዩ ኤኒዌይ ኣነ ዝዛረቦ ዘለኹ መን ክሰምዓኒ እዩ መን ክጥቀመሉ እዩ ብኸመይ ክኸይድ እዩ ዝገይርዋኑ ተጠቐሙሉ እቲ ምክሪ ናተይ እቶም መጠንቀቕታታት ክትቡን ትግደዱ ግን I don't understand why you are doing this but go ahead ኣነ ብኣኻትኩም ትፈርስ ሰብ ኣይኮንኩን ቅኑዕ ኮይኑ ዝስምዓኒ ሕልናይ ቅኑዕ እዩ ዝበሎ ንክገብር ስኽፍ ዝብለኒ ሰብ ኣይኮንኩን ክቕፅል እየ ድማ ንነዊሕ እዋን ድማ ክትርዩን ኢኹም ኣምሶሪ ሕማቅ ክስማዓኩም እዩ ካብ ሚድያ ክእል ኣይኮንኩን ክቕፅል እየ ኣነ You see Bitcoin rising to $150,000 a coin. I read your stuff. So when does it get there? It's going to happen in the next 6 months, and this is the golden age of digital assets, Stuart. What's going to happen is we've seen the rulings come in, and we've seen everything from the crypto regulations, the ability to get to the Clarity Act, the anti-CBDC surveillance. መቸም እቶም ኣናሊሲስ ሜይንስትሪም ሚድያ ሎሚ ካልኣርሲ ዘለዎ ይመስልኒ ዘሎ እቲ ዝበለፀ ኣሰት ቢትኮይንን ክሪፕቶን ምዃኑ ዝነግር ዘሎ 150,000 ክበፅሑ ብኸመይ 180,000 ክበፅሑ ሚልዮን ክበፅሑ ብኸመይ ንዑ ጥራዮም ኣናላይዝ ክገብሩ ዝውዕሉ ዘለዉ and then there is
huge potential ወይ ውን እቲ bullish news ኣሎ መንግስቲ ዝገብሮ ዘሎ ዶናልድ ትራምፕ ዝገብሮ ዘሎ ካልኦት መንግስታት ዝኽተልዎ ዘሎ ስለዚ ፈሊጥኩም ኣስተውዒልኩም ትክክለኛ ውሳነ ተወሲንኩም ክጠቅመኩም ይኽእል እዩ ናይ መወዳእታ ምኽርናተይ ድማ ብዛዕባ ሂወትኩም እዚኣ ክትከውን renting is wasting money. Yeah. And the logic goes, well, if my rent is $2,000 a month or £2,000 a month, my mortgage is only going to be £2,000 a month. And so we might as well buy a house because then we get to keep the asset. Are you trying to get me mad right now? I'm starting to sweat just hearing this because you're right. That's what they say. Should I just dismantle these arguments once and for all right now? Sure. Okay. Renting is not throwing away money. Just like going to a sushi restaurant is not throwing money away on sushi. This is the I will teach you to be a millionaire تبل مصحف صحفي قال بقالا مليونير نختكون كمرا كاخل يزبل مصحف صحفايو على نو اب 2019 اسران قال ابزناي personal development كما تخلغو عبس الواز جبرت لي مصحف يا نيرا حجي كابزو حتي كابتناتو تمرتي تناتي بروجرامات زياده نت تمرتنا مصحفناتون كالن اب كورسات ناتي كي حق المزراب قدي حدا يكون كونسبت مالت نسو بزرباي زربا نغ بتكبار كما ييركا تغبرو كما ييركا ولقاونك حت تغبر مخ ييركا اب ستاك ماركت اب جلن انفست تغبر نابلكو غيري فايز بلزلو غزا خرايده حيش ولا غزا مغزا يلو غزا خراي حيش غزا مكرايده حيش مغزا مكراي حيش زبال كل عينت فاينانشال اناليسيس غبرو بجكاتهم رقت ناي غزا زفلتو نغزا صبوق يرب اناليسيس غبرو زغلو فاينانشالي نسبت حسب غزا مغزا كساران بر مخصب ايكون وسمعنا ناتكا غزا لو غزا لني اب غزا ينبر كتبل يطقمك خوني بحفشا غزا مغزا كساراتات الله ابي زلو تكسارا انت زي تقبر بهيوت كاتخونكا غزا مغزا صبغي بزعبا فاينانس بلص وصيت كتمستخونكا كن اب غزا خراي ناتقمتكا نتزلكا ترف ገንዘብ اب ستاك ماركت انفستيجر كايو اب كريبتو انفستيجر كايو كاب تغزا 5 الكا زغل بتعصافك تعب تخل ستاك ماركت ወይ كريبتو ወይ كال زي تتقم تخونكا كن غزا انت غزا خصبغي يا فلالينا خنفلتو كنغركم يدلي እዚ ድማ ሓደ ዓቢ ኢንፍሉዌንሰርን ብዛዕባ እዚ ብዙሕ መጽሓፍቲ ዘካየደኒ ገዛ ምግዛእ ነቶም ዝፈልጥዎን ርቀት ዘለዎም ጥራይ ውፅኢት ከምፃሎም ዝኽእል እምበር ጽቡቕ ኣይኮነን ቪድዮ ገይረ ነይረ ባይ ዘ ወይ ካልኩሌተር ናይ ፋይናንስ ካልኩሌተር ገይረ ገዛ ምግዛእ ዶ ወላ ምክራይ ሓይሽ ገንዘብካ እናተኻረኻ ኣብ ስቶክ ማርኬት ኢንቨስት ክትገብር ትኽእል ተኮይንካ ወይ ናብ ክሪፕቶ ብምባል ቅድሚ ክንደይ ዓመት ቪድዮ ገይረ ነይረ ናትኩም ጀዛሪኹም ክትገዝኡ ክትካረዩ ናትኩም ውሳነ እዩ ኣነ ግን ናይ ኪላታት ምኽሪ ክበኩም እየ ዝመርጽ ሕጂ ናብቲ ናይ ዞባና ክምለስ ኢሳይያስ በህይወት ዘመኑ እንዳሁኑ ጊዜ ፈራበት ጊዜ የለም በጣም ፈርቷል ፍርሃት ውስጥ ገብቷል ለዛ ማረጋገጫው ደግሞ ሁለቱን ቃለ ምልልስ ላይ የመጀመሪያው ላይ ያነሳውን እዚህኛውም ላይ አንስቶታል ይህ ሰው ያሳማ ምንጨት አልቻለም የሚያወራው ስለ አሜሪካን ፖለቲካ ተንታኝ ሊሆን ይፈልጋል ስለ ሱዳን ያወራል ስለ ግብጽ ያወራል በተለይ ስለ ኢትዮጵያ ራሷ ጉዳይ ያለባት ምናምን አንድም ነገር ስለ ሀገሯ መጨረሻ ላይ አንዲት የተናገራት ነገር አካል ጉዳተኞች ምናምኖች አሉ ግን እርዳታ እናስለምዳቸው ማለት ፈርቶ بحفشا انتايم زبلو زلو ملالبات نفسهم مدعا سكخونهم كم زخل زتقاملو زلو ويو كلها تازربا ناب إيرترا زبل قال كابت كادرتات ناتو نات علي ناب بريزيدنت إسياس تراي زقن عمد كعتي نرلنا كل جزء تي رجيم تشينج زبل زنبرات حساسبا أبتي بوليتيكاوي كلاس ناي أبي كم زلينا نرزلنا مبزحت إيرترا بزوانزي they have no doubt سخونه يكون تريلن نبريزيدنت إسياس تراي عليها ناب إيرترا ديمقراطي ممتع زبحال حلم أبارات كيلو كم زي اللي عشا تمثيل كدرارم ودالو ويوا كمزي حلاي تمثيل كا كال صقم كتفتر ني بريزيدنت إيرترا كصلوا يكلونيا ويون كصلوا ما يكلني معناتها يكون تحطو ني بريزيدنت إيرترا قيرومني إيرترا سلام كبوا يميلو زحسب ناي بحقي ناي امرو صقم زلو سبتراي سلازي إيرترا لعدن كغيزن ليها كابزياتهم ني غلغلسب نعود رايم زصلو يلو حسابات كسلاسل زخلير لغو جن this is very dangerous أبناتهم بالحاتخة مستوعال كدليو نسجن نقوليو كفرارز في التنزلو بقول من قد دماي مجمع يا بوجن إثيوبيا بوجن أبي إثيوبيا أنت كبري دليل رأيو من منيا سلام لا إثيوبيا غرانجل لا سلام لأفريقيا لا سلام لعالم نو إني أتللك سوينا እድሜያችን ምንድነው ከዚህ በላይ ምንድነው የቀረን እግዚአብሔር ያለው ነው
የምቆየው። የዛሬ 20-30 ዓመት ሁላችንም ወዴት እንደምንሄድ ማወቅ አለብን። አንቀርም፣ ከሞት ማንም አይቀርም። ብሓፈሻ ከምዚ ንሪኦ ዘለና አብይ አሕመድ ሓንቲ ካብትያ ምስቲ ኩሉ ልኽብጥና ናቱ ወይ እውን ዝደለዮ ዝገብሮ ሓንቲ ዝበለፀት ዝኽተላ ምናልባት ኤርትራን ክትቀድሓ እንተትኽእል ኢላ ንብዙሕ ግዜ ትዛረባ ኣምሰሉነት እዩ። ፅቡቅ ኣይኮነን ምስሉይ ንክትከውን ግን ይሰርሕ እያ ኣብዚ ዓለም ምስሉይ ዲሞክራሲ ዘለዎን ሃገራት መሊአን እየን። ስለዚ እንታይ ገይሩ ኣሎ በጃኻ ሰላም ዘይትፈጥር እንዲዮም ዝብሎ ማሕበረሰብ ዓለም ሽማግለ ሰዲደ ኣለኳ ንሰላም ንክገብሩ ንልኩም ትሪእዎም ኣለኹም ዓበይቲ ዓዲ መራሕቲ ሃይማኖትን ጋልኦትን ኩሎም ሰዲደዮም ኣለኹ ናብ ኣምሓራ ከምኡ ይሰድድ ኣለኹ ናብ ትግራይ ከምኡ ይሰድድ ኣለኹ ኣነ እኮ ንሰላም ፅዕር ኣለኹ ይብሎም እንታይ ክብልዎ ይኽእሉ ዩኤን ወላ ኣሜሪካ ያ ይፍትና ኣለዮም ዝብልዎ I mean this is how things work ክትቅሽሽ ተደሊኻ ሓደ ሰብሲ ይቕረታ ሕተት ተይልካዮ ይቕረታ ብለካ ሓስዩ ካብ ልቢ ዲዳ ሓትት ደሎ ወላ ከምስል እዩ ግን ሰብ ክፈልጦ ይክእልኒ እዩ እዚኣ ጌም ዝፃወታ ዘላ ኣቢ ድማ ፅቡቅ ገይረ ትፈልጣ እዚኣ ዲያሎግ ጀምር እንድሕር ኢሎሞ ኢሚድየትሊ ዲያሎግ ትጅምር ናይ ዝርርብ መዓዲ ፈጥራ ኣዲስ ኣበባ ንምስ ኣምሓራ ገለ ገበር ተኢሎሞ ዓለም ከይትእግዶ ኩሉ ታክቲክ እዩ ዝጥቀም ብድሕሪ መጋረጃ እንታይ ይገብር ኣሎ ኩናት ዕግርግር ሞት ድሮናት ሽግር ዝፈጥር ዘሎ ኻሲ ስለዚ እንታይ ዝገብር ንሱ ነታ ዓለም ክትብሎ ትደሊ ወይ እውን እትብሎ ጠለባት ቀልጢፍ ይደማ ኣሎ እሱራት ፍታሕ ተኢሎሞ እሱራት ትፈትሕ መነመን ኢኹም ትደልይሉ ገለገለ ሸባት ተጠቂሰብሉ ይፈትሖም ኢና ካብቲ ሃገር ኣጥፍዎም ኢሉ ገለገለ ይገብር እዩ እንታይ ማለት እዩ እዚ ኣነ እንታይ ዝብል ዘለኹ ኤርትራ ኣገለገለ ነገራት ገለ ነገር ኣሻላሻል ካብቲ ዘለዋ ንእሽተይ መንገድታት ተቐይራ ንዓለም እውን ከተሽክዕ ትኽእል እያ እንድሕር ወላ ሓንቲ ደየርካ ግን ወል እሳቶም ከዓ ምክንያት የብልናን ዝኾነ ክንገብርካ ይብልኻ እዚ ማለት ሕጂ ናብ ኤርትራ ሱራታት ተፈቲሓ ወይ እውን ነፃ ናይ ገለመለ እንተገይራ እቲ ኣብ ልዕልያ ዘሎ ተነፅሎ ከኣሊ ወይም ዝብል ሚእቲ ተኣማሚነ እዚ እንተገይራ ኤርትራ እዚ ክግበር ኣለይ ክትብል ኣይትኽእልኒ ኢኻ ምክንያት ኣብ ኤርትራ ካልእ ኣጀንዳታት እውን ስለ ዘሎ ግን ኤርትራ ፈቲና ዶ ነቲ ዝብልዎ ዘሎ ፈቲና ዶ ንሳቶም እንታይ ይገብሩ ንክንርኢ እዚ ሓደ ካብቲ ክነሰብለሉ ዘለና ነገራት እዩ ምክንያቱ እዚ ሰብ እዚ ኩሉ ዓይነት ዕንወት እናገበረ እገዳደ ይኮነ ገንዘብ እዮም ዝብዎ ዘሎ ስለዚ ሓደ ግዜ ከም ፒስ ኦፍ ኣድቫይስ ከም ምክሪ ናተይ ማለት እዩ ገለ ነገር ካብቲ ፖሊሲ ናትካ እንተቀየርካ ክትረብሕ እውን ትኽእል ኢኻ ከተሽክዖም እውን ትኽእል ኢኻ መሰረታዊ ነገራት ዓቂብካ ኣገለገለ ንዓታቶም ክሕጉስ ዝኽእል ነገራት ምግባር እውን ሕማቕ ኣይመስለንን ናተይ ርእቶ እዩ መንግስቲ ናቱ ኣካይዳ ክህልዎ ይኽእል ግን ዝኾነ ይኹን መንገዲ ነዚ ዓለም ሓፂን ጥራይ ወላ ሓንቲ ለውጢ ይገብር እንተልካ ሳቶም ከዓ ወላ ሓንቲ ለውጢ ንገብርና ክብሉካ ይኽእሉ እዮም ከታ ዘለካያ ድማ ትቕፅል ማለት እዩ እታ ሰም ዝቕፅልዋ ዘሎ ንዖም ትጎዶም የላን ኣሜሪካ ሲ ንኤርትራ ጊዳታ እንታይ ጎድላ ኣሎ ናቲንግ ድሌቶም ይረኽቡ ኣለዉ ካብ ካልእ ድሌቶም ይገብር ኣለዉ ንኤርትራ ግን ንኸይትምዕብል ንኸይትግዝግዝ ቁጠባዊ ግዝጋሲያ ደሪቶም ሒዞም ኣለዉ ስለዚ ኣብይ ኣሕመድ ነዛ ድራማ ናይ ዓለም ቤላ ገይሩ ዝሓዛይ ዝመስል አሽካላሊ ዝፃወተሉ ግን ሪዝ ወረደ ይዝ ጠቅላላው የዓለም ላይ ያለው የኢትዮጵያ ልጆች በተለይ ክቡር ፕሬዝዳንት ጀነራል ታደሰ ወረደ የኢትዮጵያ የቁርጥ ቀን ልጅ ነው ዛሬ ስለዚ ሸራሽርዎም ኣለው ገለ ነገር ክገብሩ ስለ ዝደለዩ ህወሓት ንምስዳዕ ድዩ ገለ ንምግባር ድዩ ብዝኾነ እዚ ንሪኦ ዘለና ኣብ ትግራይ ነቲ ፅምዶ ብኸመይ ክፀልዎ ይኽእል እንታይ ክፈጥር ይኽእል ትግራይ ዝበሃል ናበይ ክኸይድ ይኽእል we don't know እነዚ ኣስተውዒልካ ምርኣይ ግን ከድሊ ምክንያቱ እዚ ኣቢ ዝገብሮ ዘሎ ኢንቨስትመንት ናብ ትግራይ ገፁ ናበይ ገፁ ክምዕብል ይኽእል ነቲ ፅምዶ ንምፍራስ ከም ዝኾነ ርግፀኛ ርግፀኛ ንከውን ንኽእል ኢና ነቲ ፅምዶ ንምብታን ምስ ኤርትራ ዘሎ ርክብ ኩሉ ንምእላይ ኩሉ ተበግሶታት ክገብሩ ከም ዝኽእሉ ማንም ኤርትራዊ ክጠራጠር ኣይክእልኒ ምናልባት እቶም ወታደራውያን ጀነራላት እንታይ ይብልሎ እስከንስማ ስለ ዝነበሮም ዳርጋ ኢንተርናሽናል መልክዕ ዘለዎ ትሕዝቶ ዘለዎ ናይ ከበባ ስራሕ እዮም ሰሪሖም ብጣዕሚ ብዝገርም መንገዲ ኣብዚ ዓለም ሕጂ ዘለዉ ዝለዓለ ቴክኖሎጂ ተጠቂሞም ብመሬት ብሰማይ ኣብ መሰረታዊ መንነት ናይቲ ህዝቢ ዘይደራደር ህዝቢ እዩ ብመፃፅኡ እውን ሕጂ እውን ትፈተና ንሱ እዩ ገጢሞ 17 ዓመት ሙሉእ ተቃሊሱ ኣብቲ ሕጂ ዝኸኣደትና ሃገር ብመሰል ዓርሰ ውሳኒኡ መሰረት ንማዕርነታዊ ሓድነት ከዓ ናይ ባዕሉ ኣስተዋፅኦ እንዳገበረ ኣይንምብርካኽን ዝብል ህዝቢ እዩ ኣይንምብርካኽን ካሊእ ህዝቢ
ናይ ካልእ ህዝቢ ህይወት ንብረት ተሪተሪ ወይ ግዝኣት እንመሓዝውን ኣይኮነን ናይ ባዕሉ ህልውና ሓልዩ ዝፀንሐ ህዝቢ ብታሪኹን ሓደ እዚ ከምዚ ኢሉ እናሃለዎ ከሎ ናይ አብ ፕላን ካስምዑ ብዚ መልስ ያነጋገራቸው ምንድነው ያላቸው ራያን በተመለከተ አሁን አይደለም ቀድሞ ጌታቸው ረዳ እያለ ተሰጥቷል ስለዚህ ያለቀ ጉዳይ ነው እሱን ተወስዳላችሁ ተብሏል ራያን ደቡብ ትግራይ ብለው ወስደው እንዲያጠቃልሉ እሱን ፈቅዶላቸዋል ቀድሞም አድርጎታል ሁለት ጠለምት ላይ የጋራ አመራር አቋቁሙና ጠለምትን በጋራ አመራር አስተዳድሩ የሚል አማራጭ ሰጥቷቸዋል ሶስተኛው ወልቃይት ነው ወልቃይትን በተመለከተ በምንም ተአምር አሁን ላይ ወልቃይት ላይ ምንም አይነት ለውጥ ማድረግ አይቻልም ወልቃይት ላይ ማድረግ የሚፈቀድላችሁ ተፈናቃዮችን ማስገባት ብቻ ከዛ እንጅንታይ ዝብል ዘሎ አቢ ዛ ፕላን እዚ ኣብዚ ግዜ ያትስማዕቲ ንራያ ደቡብ ትግራይ ዝምልከት ንትግራይ ሂበየ ኦልሬዲ ኣብ ግዜ ጌታቸው ረዳ ዝተወደዩ ሂብዎም ከብቃዕ ግን እቲ ድራማ ናይ ደቡብ ትግራይ ዝቅፅል ዘሎ እዩ ኣብቲ ጠለምቲ ዝበሃል ዝግበር ዘሎ ድራማ እሱ ነትን ክንበይ ንኽእልና እንታይ ተረዳድዮም ሽምግልና ፈጢሮም ድዮም ዝኾነ ገይሮም ገለ ክገብሩለዎም እዩ ዝብል እቲ ወልቃይት ዝምልከት እሱ ዶብ ምስ ኤርትራውን ስለ ዝኾነ ነዚ ብፍጹም ንማንማ ሂቦኔ ናይ ፌደራል ክኸውን እዩ መንግስቲ ኢትዮጵያ ዝቋፀሮ ናይ ፌደራል ሕዛእቲ ክኸውን እዩ ገለገለ ናይ ኦሮሞማ ምንጭታት ከም ዘውፅዎ ድማ ኣምላኽ ካብ ሰማይ ዝሃበና ፀጋ እዩ እዚ ካብ ኣምላኽ ዝመፀና ፀጋ ስለ ዝኾነ ዝወልቃይት ብፍጹም ንኣምሓሩ ይኹን ትግራይ ንህቦም ኢና ክሳብ መወዳእታ ተዋጊኦም ተደይወሲዶማ ሳይንህባኒና ዝብል ዘረባ ከም ዘሎን ስለዚ እዚኣ ነቲ ፌደራል መንግስቲ ብኡ ዝቋፀራ ነቲ ኦሮሞማ ድማ ናብ ኤርትራ ይኹን ናብ ካልእ ዕንደራ ንክገብር ንትግራይ ንክቋፀር እታ ዝበለፀት ቦታ እዩ ንኣምሓራ እውን ምስ ኤርትራ ንከይራኸብ ንምዕጋት እታ ዝበለፀት ቦታ እዩ ዝወሰነ ውጪ አሁን ያለው አስተዳደር ይቀጥላል ነገር ግን በዘላቂነት ተጠሪነቱ ለፌደራሉ መንግስት ሆኖ ራሱን የቻለ አንድ ስቴት ይሆናል የሚለውን በማያሻማ መንገድ ግልጽ አድርጎ ነግሯቸዋል ይሄን ተነጋገሩበትና የፈለጋችሁትን ወስኑ እምቢ ካላችሁ በዚህ አልስማማም ካላችሁ ከፈለጋችሁ ይጀመር ጦርነቱን ወደ ጦርነቱ ሄዱ ጦርነቱን ለማስቀረት ግን የሰጣቸው አማራጭ ወልቃይት የአማራ አይሆንም የትግራይ አይሆንም ራስ ገዝ አስተዳደር ይሆንና ተጠሪነቱ ክልል ይሆንና ራሱን ችሎ ማለት ስለዚህ ነቲ ወልቃይት ዝበሃል ንማንም ክቦ ድሌት የብሉን ውግት ይጀመር ገለ ይጀመር ኢቭን ንዓዓ ንክዋጋእ ድልውነት ከም ዘለዎን ሰራዊት ኢትዮ ከም ዘለዎ ገለ ዝንገር ስለዚ እዚ ድማ እቲ ምስ ኤርትራ ዝግበር ድራማ እውን ስለ ዝጠቕሞ ትግራይ መሬት ከልዮሞ ስለ ዘሎ ንትግራይ ንምቆፃር ዝሽማግለን ወዲ ሽማግለ ዝሰዶ ዘሎ ክንርኢ ከለና እቲ ወልቃይት ዝበሃል ብዝኾነ ይኹን ዋጋ ኣብኡ ኮፍ ክብል መዲቡ ከም ዘሎን ነቶም ህዝቢ ተመዛቢሎም ዘለው ተመሊሶም ኣብ ትሕቲ መርሕነት ናቱ ክነብሩ ይኽእሉ እዮም ህዝቢ ክመለስ ይኽእል እዩ ፀገም የብሉን መርሕነት ወይ ከዓ መምሕዳር ግን ትግራይ ክበሉ ዝኽእል ኣብነት ወይ እውን ባህጊ ከም ዘይብሉ ዝነገር ዘሎ ስለዚ ኣገይን ኣብ መንጎ ትግራይን ኣትሊስት ኣብ መንጎቶም መራሕቲ ናይ ህወሓትን ናይ ኣብን ዘሎ ዘይምርድዳእ ወይ እውን ምስ ፋኖ ዘሎ ዘይምርድዳእ እውን ካብ ምንታይ ከም ዝብገስ ንርኢ ኣለና ነዚ ንክቕይር ድማ ድሌት የብሉን እንተቲ ትግራይ እልየት ዝበሃል ናብ ኣብ ጥራይ ክጥምጥ ጥራይ ዘይኮነስ ውሽጣዊ አጀንዳታት ናቱ ቢዚ ገይርዎ ኣሎ ናብ አፋር ገጽና ድማ እንመለስ ምክር ላይ ሲሳተፉ ከነበሩት ፓርቲዎች ውስጥ ወደ ትጥቅ ትግል ሄዱ የሚል ነገር ምናልባት ትንሽ ዜናው የተፍታታ ቢሆን ጠቃሚ ነበረ ተቃዋሚ ፓርቲ አባላቶች ወይ በሌላ አነጋገር ተፎካካሪ ፓርቲ አባላቶች በአፋር ምክር ቤት ውስጥ ያሉት ናቸው ወደ ትጥቅ ትግሉ የሄዱት ወይስ የብልጽግና የአፋር ቅርንጫፍ አመራሮች ናቸው የሄዱት የሚል ነገር ትንሽ ግልጽ ቢደረግ መልካም ይመስለኛል እዚ ናይ አፋር መርሕነት ይኹን ካልኦት ወታደራውያን ሓይልታት ናብ ኤርትራ ዝኸድዎ ዘለው ኣመና ዝስምዖም ዘሎን ዝሕምሞም ዘሎ ጉዳይ ምዃኑ ካብ መዓልቲ ናብ መዓልቲ እናተጋህደ ይመፅእ ኣሎ but at the end of the day ንሳቶም ነዚ ሸለል ኢሎም ክሓልፍዎ ወይ እውን ክርስዕዎ ዝደልዩ ይኮኑን ምክንያቱ ትርጉም ዘለዎ ምንቅስቃሳት ስለ ዝኾነ እዚ በይናይ መልክዕ ኢና ንሪኦ ከም ሓደ ፖለቲካዊ ምንቅስቃስ ክረአ ዝኽእል ወይስ ንካልእ ረብሓታት ፖለቲካዊ ናቱ ውልቃዊ አጀንዳ ዲ ወላ ከም ቃልሲ ዓይነት ክረአ ዝኽእል ኢሎም እዮም እቶም ናይ አቢ ካድረታት ዝዛረቡ ዘለው ስምዖ ነገሩን ለማየት ምንድነው የሚባለው
ከዚህ በፊት በወያኔ ዘመን ላይ ማለት ነው ይሄዳል ሰው ወደ ትጥቅ ትግል ለመግባት ወደ ኤርትራ አቋርጦ ሄዶ ኤርትራ ላይ ይደራጃል። ከዛ በኋላ ወደዚህ መጥቶ ይሞክራል ማለት ነው። አሁን እነዚህ አፋር ኃይሎች እኔ ምናልባት በኤርትራ የሚሰጠውን እዚህ ጋር ባለው ማዕከላቸው ያ መንግስትም አካላቶችም ከሆኑ አለመግባባት አንዳንድ ጊዜ ምን አይፋሽን ሁሉ መጥቷል መሰለኝ። አለመግባባት ከመጣ በኋላ ከስልጣን እንደምትወርድ ምናምን አይን ነገር ካወቅ ቀድሜ እርምጃ የምትወስዱ ነገሮች አሉ። አሁን ወደ ኤርትራ መሄዱ ኤርትራ ተቃዋሚ ነው ብላ በመታደራጅበት ሁኔታ ውስጥ ያን ጥቅም ተጠቃሚ ለመሆን ታስቦ ነው ወይስ ሪሊ ትጥቅ ትግል ለማካሄድ ታስቦ ነው የሚለው ነገር በደንብ መታየት መቻል አለበት። ለምን መሰለኝ ጥያቄ ማነሳው ኢትዮጵያ ውስጥ አሁን በጣም በቂ በላይ ትጥቅ ትግል እያካሄድ ነው ብሎ የሚያምኑ አሉ። በአማራ ክልል አለ፣ በኦሮሚያ አለ። አሁን ኤርትራ ድረስ አቋርጠ ሄደ ምንድነው ትጥቅ ትግል የምታክ እንታይ እስኪ ብላለሁ ናይ በሐቅ እዮም ዝሕዝኑ ኻዚያ ኻስምዑ አደል አንዋሕ ቢላ እስሚዓኩም እዚ ሰብ እዚ ናብ ትግራይ ገጹ ናብ ኤርትራ ገጹ ዝኸይድ ዘሎ እንታይ ዕላማ ናቱ እዩ ዝብል ዘሎ ነዚ መርሕነት ናቱን ካልኦት ዝሃድሙ ዘለውን ኣመልኪቱ ይዛረብ ዘሎ ብናትና ኣተሓሳስባ ይብላ ኣሎ ሎሚ እቲ ቀደም ኣብ ግዜ ወያነ ዘመሓድረሉ ዝነበረ ዘበን ኣብ ኢትዮጵያ ፅኑዕ ዝኾነ ምክትታል ስለ ዝነበረ ኣብ ውሽጢ ኢትዮጵያ ኮይንካ ቃልሲ ክትካይድ ኣዝዩ ከቢድ ስለ ዝነበረ ናብ ኤርትራ ከይድካ ኢኻ ዕጥቂ ጎነፃዊ ቃልሲ ንኸተካይድ ትጅምር ኢሉ ምክንያቱ ኣብ ዘበነ ወያነ ዝመሓድሮ ዝነበረ ኢትዮጵያ ንኢትዮጵያ ይቋፀራ ስለ ዝነበረ ሎሚ ግን ከምኡ ይኮነን ኢሉ ስለዚ ሎሚ ኣብ ዘለኻዮ ቃልሲ ክትገብር ትኽእል ኢኻ ኢሉ ባዕሉ ኮይ ዝነግር ዘሎ ኣብ ዘበነ ዓቢ ሃገር ምቕያር የድልየካን ኢሉ ኣብቲ ከባቢ ዘለኻዮ ኣብ ዘይቋፀሮ ብዙሕ ቦታ ስለ ዘሎ ኣብ ዝኾነ ቦታ ኮይንካ ክትቃለስ ትኽእል ነርካ ስለዚ ኣብ ትግራይ 2-3 ዓይነት ቃልሲ ኣሎ ንብል እንድሕር ኣለና ኣብ ኣምሓራ ፋኖ በብወገኑ ኣሎ እንተኢልና ኣብ ኦሮሞ ተፈላለየ ዓይነት ቃልሲ ኣሎ ኣብ ካልእ ክልላት ድማ ከምኡ ስለ ዘሎ እንታይ ናብ ኤርትራ ዘኽይድ ነይሩ ኣብ ውሽጢ ትግራይ ኮይኑ ኣብ ውሽጢ ዓፋር ኮይኑ ዘይቃለስ ንዝብል ሕቶ እዮም ዲበይ ዝገብሩ ዘለዉ ካብዚ ንላዕሊ ውድቀት ናይ ሃገር እውን ኣይረኣየካን እዩ ግን እዚ እናኾነ ከሎ ግን አብይ አሕመድ as if nothing is happening ሓንቲ ናይ መወዳእታ ብዛዕባ አብይ አሕመድ ነዚያ ምስ ሰማዕኩም ብዛዕባ አብይ አሕመድ ሕልምናቱ በዚ ሕጂ ዘሎ ናበይ ገፁ ይኸይድ ከም ዘሎ ንኽትርዱ እዛ ዘረባ እዚያ ንኣቢ ብቐረባ ዝፈልጦ ዝበላ ስምዑ ስብሰባው ላይ ተገኝቼ ረግጬ ነው የወጣው እንደ ነገው ደም ይሰራለችን ይጅ አብይ ምን አይነት ጸረ ዲሞክራሲ እንደሆነ ተረዳ አንተም ብቻ ነው የጠራው ፊት ለፊት የተገናኛችሁት አዎ ኦዲፒ ሶስት ነን እኔ በአብይ ነው ተገመገምኩ አብይ ጠርቶኝ ብዙ ነገር አወራን መጨረሻ ላይ ይኸውልህ ምልኬሳ ድርጅት ውስጥ ሆነ መንግስት ውስጥ ሆነ እኔ ላይ መስራት አይቻልም አንድ ነዚ ሰብ እዚ ዶክተር ምልኬሳ ዝበሃል እንዲዩ ናይ ኦሮሞ ዓብይ ፖለቲከኛ ዝነበረ እዩ ንዑ ብውልኩ አብይ አሕመድ ፀዊዑ እንታይ ከም ዝበለ ስምዑ ሕልምናቱ ኣብ እንታይ ምዃኑ ድማ ነጊርዎ ነይሩ ነዚ ወተን ተቃዋሚ ሆነ በምርጫ ታግዬ ቤተ መንግስት ገባለሁ እሱም አታስበለ ሁለት በል ሶስተኛ ይሄ እንደ ድሮ አመፃ አንስቼ እንትን ሰልፍ ወጥቼ መንገድ ዘግቼ ምናምን ወደ ስልጣን መጣለው የሚባል ነገር እሱም አታስብም ኢትዮጵያ ውስጥ አለ ጫካ ገብቼ በረሃ ገብቼ ወደ አዲስ አበባ መለሳለሁ ብለህ የምታስብ ከሆነ እሱም የለም ኢትዮጵያ ውስጥ አለ በምንም ታምር ቤተ መንግስት ስሞት ብቻ ነው እቺ ቤተ መንግስት ምለቀው አለ ስሞት እቺ ቤተ መንግስት አሁን አሳምር ያለው በግሌ ነው ያገኘሁት ማንንም ሰው አልረዳኝም ስለዚህ እንታይ ኢልዋ አቢ ሕፅር ብዝበለ ዝተብዚ ነቲ ናይ አቢ ፕላን ናይ ብልጽግና ከቆም ኣብ ዝደልየሉ ዝነበረ 2019 ገና ሰራውር ከይሰደደ ከሎ እዩ ነይሩ እዚ ስለዚ ብልጽግና ይቅበሎን እየ ምስ በሎ ንሱ ሰለስተ ካልኦትን እዮም ኢሎሞም ንዑ ተማቒሎሞም ነቶም ገሊኦም ናብ ኦሮሞ ነቲ ናይ ኦሮሞ ዝነበረ ሓላፊ ገሊኦም ድማ ናብቲ ኸይዶም እነዚ ግን አቢ ፀዊዑ ረኺብዎ ስማዕ ኢልዎ
ካብዝናቲ ሓሳብ ወፃኢ ዝኾነ ነገር ኣብ ኢትዮጵያ ክትገብር ኣይኮንካን ኢልዎ በረኻ ከይደ ተቃዋሚ መድየ ሽፍታ ኮይነ ድየ ፖለቲካዊ ተቃዋሚ ገይረ ድየ ገለመለ ገይረ ካብዚ በዛ ይሕሰብ ነይሩ ኣነ ነዛ ኢትዮጵያ ብፃዕረይ ረኺበ ያለኹ ነዛ ስልጣን ካብዛ ኩርሲ ናይ ስልጣን ድማ ካብዛ ቤተ መንግስቲ ባዕለይ ተለቂሕን ተመርቂሕን ሰርሐ ዘለኹም እንቶመይተ ጥራይ ዝእለ ኢልዎ ስለዚ ክሳብ ዝበውት እዛ ቤተ መንግስቲ እዚኣ ኣይገድፋኒ ኢልዎ ነዚያ ንኸተግብር ድማ ኩሉ ክገብር ኢልዎ ንዓኻ አንጻራይ እንደረኸትከ ኣብዛ ኣተኸያተ ካርደካ ኢልዎ ብኻራ ካርደካ ብጥይት ኣይኮነ ብኻራ ካርደካ ይዝብሎ ነዋዓያ ተዘረባ ስለዚ ኣብይ ኣሕመድ እንታይ ዓይነት ሰብ ምዃኑ ብቃላቱ ነጊርዎም ነይሩ ክሳብ ሕጂ ስለምንታይ ክርድኦም ኣይከኣለን ማለት ነገለገለ መራሕቲ እንታይ ዕላማዎም ክትፈልጦም ኣይትኽእልን ኢኻ ናይዚ ግን ንፁር እዩ ነይሩ ኣነፂሩ ድማ ነጊርዎም እዩ ንቐፅል አንትያዎች እንደሰማን በጣም የሚያሳዝነኝ የትግራይን ህዝብ እየከፈልክ ከሻዕቢያ ጋር ግን ጽንዶ ፈጥራለሁ ማለት this is a joke እኔ መድገምም አልፈልግም ሚዲያ ላይ አይታችኋቸው የትግራይን ህዝብ ወይም ቲፒኤልኤፍ ውስጥ ያሉትን ታርጌት እያደረግክ እየመታ በዚህ በኩል ከኤርትራ ጋር ጽንዶ ፈጥራለሁ ከሻዕቢያ ጋር ጽንዶ ፈጥራለሁ ማለት አክቹሊ ኤርትራና ትግራይ ህዝብ እያደረገ ያለውን ግንኙነት እንዲያበላሽ አቦርት እንዲሆን ያደርገዋል እንጂ አይጠቅምም ብሓፈሻ ንዚኣቶም ናይ ኣቢ ካድረታት ሸር ዝገብርዋ ዘለዉ እዮም ንፅምዶ ንምፍራስ ኩሉ ዓይነት ፈተነታት እዩ ዝግበር ዘሎ ግን ንኩሉ ሸለል ናበልኩም እዩ ትፅምዶ ዝበሃል ነቲ ፅምዶ ዝምልከቶም ሰባት ጥራይ ይቋፀርዎ ስለ ዘለዉ ንናይ ነፍሲ ወከፍ ድራማ ኣብ ግምትና ኣትኻ ክርአ ዝኽእል ኣይኮነን ምናልባት ኣወል እውን ኣብዚ ቀረባ ዝበላ ዘረባ ኣላ ምሳት ተሓሒዝና እስከ እዚያ ስምዕዋ ሃይለ ሻዕብያ ተመዋዲድ ኣሎ ሃይለ ኣነ ናይ ሻዕብያ ተመዋዲ ይኮንኩ ንሻዕብያ ክንዲታ ኣነ ብምክንያት ዝፀልኦ ሃይለ ክፀልኦ ኣይኽእልን ንሻዕብያ ክንዲታ ኣነ ብምክንያት ዝፀልኦ ሃይለ ክፀልኦ ይኽእል ሻዕብያ ተመዋዲድ ኣሎ ሃይለ ኣነ ናይ ሻዕብያ ተመዋዲ ይኮንኩ እዚ ሰብ እዚ ገለ ቫይረስ ለኺፍዎ ከም ዘሎ ክርዳእና ክኽእል ኣለዎ this guy is saying a lot of things ሰብ እዚ I don't know ምስ ኣወል ብቐረባዲ ዝሰርሕ ዘሎ ብኸመይ ርግፀኛ ኣይኮንኩም but this guy እዘን ባድላን ክራባታን ክለብስ ካብ ዝጅምር ኣይጣዓየን ኣሎ ኣብ ቅርሺ ኣብ ባንኪ ኢትዮም ለይን ገለመለን ክብል ካብ ዝጅምር ቫይረስ ለኺፍዎ ከም ዘሎ ኢና ንርኢ ዘለና I don't know let's give him a time but ኣነ I don't trust this body بقدر مون مس أول تلازنا برمبر I have no trust on this guys كم نريزلنا زقرمين عن رزلنا ኣብቲ ወዲ በሻሻ ብጥይት ክናቆሪሉ ጋሃቢሉ ሃዲሙ ዝነበረ ዶባት ብፃዊዒት ልብስ ተኣከቡ መንእስያት ክልቲኡ ህዝብታት ኣብ ክንዲ ደም ርሃፅ ኢና ነፍስስ ኣብ ክንዲ ብውግእ ብስፖርቲ ኢና ንቀራረብ ዝበሉ ካብቲ ዕሸል በሻሻ ዝልብሙ መንእስያት ናብ ግጥሞም ንኺድ ናብቲ ሚሊታር ዘይኮነስ ቱታ ጌርካ ዝእቶ ግጥም ደቂ ቦይ ዓወት ንሓፋሽ ከምዛ ንሪያ ዘለና እዛ ፅምዶ ንምብታና ብዙሕ ፈተናታት ይግበራሉ ኣወል ስዒድ ድማ ነዳዲ ወሲኹ ነቲ ፅምዶ ንምሕያል የማንን ፀጋምን ይኽየድ ኣሎ ንህልኩም ከም ትሪእዎ ዘለኹም ናይ ሌተስት ቁፅሪ 12 ፅምዶ ንሪዮ ዘለና ስፖርትን ካልእ ንጥፈታት ናይ መንጎ እቲ ህዝቢ ዝግበር ዘሎ ሰላም ዝፀልእ ጥራይ ነዚ ጠጠው ከብል ዝኽእል ሰላም ዝፀልእ ኣብዚ ከባቢና ድማ ሃበበ ዘይብሉ ኣቢ ኣሕመድን ኣዳኸርትናቱን ደገፍትናቱን እዮም ዘለዉ ስለዚ we have to be careful I hope ነዛ ሰላም በዚ ንሱ ዝህቅኖ ዘሎ ተንኮልን ወዲ ተንኮልን ኣየፍርሳን ይኸውን ሰላም ክነግስ ሰላም ንኽዕወት ድማ ለይትን መዓልትን ንሓልም እዞም ህዝቢ ጎረባብቲ ህዝቢ ድማ ምሉእ ይግበረልኩም ቀፃልነ ዘለዎ ይግበረልኩም ናብ ፅቡቕ ዝበፅሕ ይግበረልኩም ኣነ መንእሰያት ድማ ካብ ካልእ ሽግርን ካልእን ናብ ስፖርትን ናብ ካልእ ውድድራትን ናይ ቴክኖሎጂን ናይ ካልእ ውድድርን የሰጋግርኩም ክብል ይፈቱ ሓንቲ ብዚኣ ነግረ መንገደይ ጥቕስ ከብላ ዝደሊ ካብዚ ናይ ጎደቦ ከይወፃኹ ከለዎ ይድቅስ ይትእስ ይዓርግ ይማሲ ሕንቅልሕንቅሊእታይ ሲኢነሉ መልሲ ኣይተሓተኒ እዚ ንሪኦ ዘለና እዚኣ ናይ ብራኸ ሾው ትቕርብ እያ መስለኒ ኦሪጂናል ሰብ ድያ ወላ ብኤአይ ዝተሰርሐ ርግፀኛ ኣይኮንኩን I need your advice because there is a possibility ብኤአይ ዝተሰርሐ ንምንታይ እዮም ፅያ ዘለኹ ሓደ
أبدأ كنت يزريو فولي بحرسي بزي قد ساب كمي ناي سبورت ما خرتدين ناي قلم ما خرتدين قد الناس على سوشيال ميديا خمس على أنت سوشيال ميديا بس عسيت رايد يزخيت كوينو ولا بخالب وان question كلا حتى دما أكم ذا عينة الساندر قوينا زا سبزيا أيري له بكان بيعيش تسرحيد مثل زلوجن الساندر قوينا تقدر فتي أوريجينالي من دريفو مفلاتون هذا هذا جزء نتوم أوريجينال درفت قريفكا بتوم كالود زقد حوا من مخانم لما دي فلت نساتهم زيادة زقنا نقولوا كنا تاتون درلا ناس لذي I was like I don't know I mean زين إن الناس أسعكاد متصابنا حبرت سبنا بنا دكتور سيوس ترجع خلكم نجار كم زي اللي everything على السوشيال ميديا بس عسيت رايز قبروه يري يجن من البعض حماق جيجا مرداتان تلنا ناتكم ري تقسم إذا لجن زانا يسعسيد نجار جن أي تجار مني يسعسيد تبغون جن ترجع بس حدا كونسيونات ناجن كل زقبرو اسرح سي بس عسيت رايف سوشيال ميديا قويم maybe you need to change some other creativity قال نجارات عند دفتن دسم بلنك بليدلي now let's go to أكرر سكسجر كفتني مجمريا بزياس كان يجمر أبتناي سعسيتن قالن كيوس أنا خلنا كبرات خطاتلتي بغلط قوينا خنزارب بش ودن بتقرينيا كلتا صبح حداري نابزم سنازلو بسيت محرت إذا فستيفال كميرا خبكيو بتعمل صبوق دس يبل كافتو زحالفة كندي عقرقرن شقرن زنوبرو حيجي خنزيلنا خنريو خلنا بتعمل صبوق تحقيسنا دس زبل انت ايت زيادة صبوق تبليو كابتي منبل عسران شوعتن عامتي زخيد دلو السخي 5 ساعات أبز فستيفال كميت قلتو كاب كل حنقول كل وطينا خافتي أبزي زخلو زحالفة قد مخلت عامات نحنا متينا أبزي كوينا جزانا متينا زخلو خنرئي ما بدو حريق أتولعنا برهنا كود أساس سويدنا بالطعم دس زبل ما قلت يبلي دس زبلن بقى بقول مخا حجي إرترا انقعدس بلكن إذا أنا سويدن فيستيفال كم سمعكو صبصب كسب 3 شيء حسب كم تساتفوا boy this is really big 3 شيء بس تساتفوا فيستيفال كم زخونة سمع زلغو ناي بحكي كاب عمتنا عب عمت تهجراوني تهجراو سمعت هجراو متأخخاب هجراو حدنت إن عبين الناس السنة يقيت كم زلوين عن رجالنا نزلنا جرز كون مقبار ليتم مع تنزدخمكم انكو عبزب كعكم انكو عبزب صحاكم انكو عكم زيلو حدا عود زخون فيستيفال نخد جورو أبكعكم انكو حقوسكم تماو تساتفكم نزو رايز زد مقكم وين كبري قبعكم نوتهم بلوز أسنت مبنياتات كاني سالس رابعتي كم حسب نزي بعال كم زدمق زقبرو دما قال يوم كابا كال كرهبهم والبحق نيرو نجن نحن جزية سلزلنا بكال جزيهم الرغبامنا نخلاتهم انكو نزي بعال زي كم زيركم من جويك تقبروا أبكعكم قبل ميدالي بحق بلوز راح بلوز فيستيفال نعمتها 5 بزدا مغام بزبالتن بسلامن بفقرن بقسانة كبس حنا دما ناي وتر تمنيتنا بحقناني نعم منسياتنا نملس هذا حدا ناي منسياتنا وس قبلكم كفتني اسكزيا لنكنا دواتات كناغركم زي اسمعوا ليسكي الفلوتينج فالفال ما يتعطولنا مشو ما يتعطولنا سلامات اذا هبت اكاديمي بيت تمرت دراوليكون سلطنا بكل حسابن بغبراون توسو نخدلي اب كاسان غاسيرو ما متيخم كتمهارو تخوليخم نسلطنا زي بغبراون بكل حسابن كومو دما سايت እንዳወጣና ነዚህ ሁሉ ነገር ነዚህ ፕሮግራማት ከነቱ ግብረና ማለት በሐፍሻ እዚ አይነት ትምርት እዚ ምስ ሚዝርጋሕን ምትካልን ናይ ጥሩይ ማይን ረሳሕ ማይን ከምኡ ድማ ምስተፈላለዩ ኣחות ናይ ፕላምፒንግ ናይ ድራውሊኮ ምልላይን ካብኡዝ ብዝሓለፈ ድማ ምፅጋን ጀሚርና ስለ ዘለና ኣብዚ ቤት ትምህርትና መፂኹም ክትመሃሩ ዕድመኩ አንተ ኤሌክትሪካል كم زنريهم زلنا زوم من سياتنا I don't know I mean they're unstoppable I'm really proud of this youth هذا سب بزح قاو من قد تسديد وتيو أبسدت كم زعينت أكاديمياتنا معبلة دراوليكو دما بزيك على العالم أب عالمنا تبهج مويانا خونيز ما تزلو معربا عالم تخيد زلغا ناب أوروبا ناب كندا ناب قلت تحسب زلغا كاب كالا عينت مويانا زي مويازي تمهر ودن دحرقين كخبلا كايدا اللي أب عدنا دلهم كتوتي دلني أبزوان زي سدت ناتا داخما خيدي يقن أتوم كالي مويات دليجن دراوليكو دي إلكتريشان دي قلة مبزعتهم تعادوا أبز معربا عالم نزيناي بيت كاد راح قديفهم أب إنفلونسرن أب كمبيوترن ناقوي يخد سلوزلو نزي مويازي تمهيركم تمزيهم تبقوا عدل كقات ماكم خليو سلازي ناي بحكي زوم من سيات نبعلهم كيلو من خالو دسلتو نزلو دما من سيير ترى unstoppable
I'm very proud of you أملاك حقسكم أتوم أب من قد زلهم دما نزك نتازي تردوهم تتقملوا قبلكم يدلي نتمنى سياب فقد فحيل زلوا كم زت الريفورم زمهور زلوا دما أي بحق زت تبابع سرح قبل يدلي مالتي نغتل أبي إيرترا ناي باراموتر فلاي علو نعلت كم زيلو ادفرتايزنج كنقبر انا فلتي كامول عالم مع سب نابز دويلم موصو ويب سايت سريحه مالتي كله تحبريتات هيبكا توريزم كمصاكا توريزم مالتكا حدا سب تمصيكا ገንዘብ ማለት እዩ እሱም ነጽኸሎ ሆቴላት ክሰርሕዩ እንዳሻሂ ክሰርሕዩ ታክሲ ክሰርሕዩ ኩሉ ቱሪዝም ስምስ ኩሉ ተተሓሓዘይ ሕጂ ከምዛ ትሪዎ ዘለኹም እዚ ሓውና ፍሉይ ታለንትን ፍሉይ سكيل فلوي كل زلوا ويو ناي بحكي قال حبرتسب ناي معربا عالم زتقاملو كلاتي زلوا كم زي ناي سكاي دايفينج يو جن ابي اكويبمنت يزلو خم تري وزلهم ناي اسمرا كباب زلو غوبوتاتن غلاغولن زلنا دما بلوص مخانو ز عدنا يزنجر again every ايرتراوي كل ايرتراوي فلوي كل زلكا فلوي تمرت زلكا عدد كيت كلا كم زحونا زغبرو ايرتفد ما دحنوتو رخيبهم ززراربو نتوريزم اقداسيو بزع صقاتات يزلنا بزع بلጫታት يزلنا and everyone نفس وقفنا نناتنا جان تغيرنا خمس من سيزي بلوس من سيو اباصع كيدو اب مساواون اب دهلا هوتيل زغبر فيديوتاتون رينيري بحكي نفع من سي كم ز عينت نتا ايرترا ابتا فيكيشن نخدلا بنخوله منقدي بتعاقمنا نتهاجر بروموت نمقبار نتهاجر نمقلح زلوات صقاتات نقدميت نممصع كنواسا كلنا ناي بحق سناي نغرن صبو نغر نغبر እዚ ድማ ደስ ዘብል ኮይኑ ረኺበዮ ናይ بحق تا ملت فيديو على يوتيوب كيتكم سمعوا ናይ بحق انترستينج فيديو يغيرو انترفيو غيرهم لكل ነገር ናይ باصع ዝገበራውን ከም ጣልባ ተኸታተናቱ ድማ ጀመን ሰያት ድማ 12 ክፍልን ሳዋክ መሃሩ ክኸዱ ከለው ካብ እንደፈራስ ተበገሱ ዝበል ወያ ጽቡቕ ዕድል ንመነየሎም ያ አይ ሆፕ መጻኢኹም አጽቢቑ ጽቡቕ ክኸውን ተማሂርኩም ህይወትኩም ናብ ዝበለጸ ደረጃ ንክኸይድ መጻኢኹም ጽቡቕ ክኸውን ኤርትራ ድማ ብልጽግትን ምዕብልትን ክትከውን ሰሪሕኩም ትምዕብሉላ ኣብ ዓድኹም ሕልምታትኩም ተተግብሩላ ሃገር ክትከውን ንመነየልኩም ከምኢልኩም እስከመርቑልና ምርቓ ወላዲ ምርቓናትና ተደይበጽሕ ምናልባት ገሊኹም ብሩኻትን ቅዱሳትን ፈተውቲ ኣምላኽን ስለ ዘለኹም ናትኩም ምርቓ ኣምላኽ ረቢ ክሰምዖ ስለ ዝኽእል ምምራቕ ኣይትሕመቑ ክብለኩም ይደሊ እዚ እውን ኣገዳሲ እዩ ካብ ናይ ኣምላኽ ነገር ከይወፃና ከለና ድማ እዚያስ ከስምዑለይ ሱቅ ትሽየጥ ሓንቲ ስእሊ ኣላ ኣብ ኣስመራ ናይ ቅዱስ ሚካኤል እቲ ቅዱስ ሚካኤል ዝረገጾ ሰብ ኤርትራዊ ዝመስል ክትሪእዎ ከለኹም ትፈልጥዎ ሰብ እዩ ዝመስል እቲ ፍሉጥ ክሰሰማይ ዋርሶ ንህዝቢ ብዙሕ ግዜ ከየሰብዓልና ንኸዶ መንገዲ እዩ ንዑይ ዝዘኻኽር ዘሎ ብዙሕ ሕማቕ ፕሮግራሚን ኣብ ሕብረተሰብና ዝኣተወ ከም ዘሎ ኢና ንርኢ ዘለና እዚኣ ድማ ማለት እዚ ናይ ሃይማኖታዊ ጉዳይ ስለ ዝኾነ ብዙሕ ክዛረበሉ ይደልን እየ ግን ኣይትግቲ ሃይማኖታት ብብዙሕ ንምዕራባዊ ዓለም ዘንፀባርቕ ንዑ ከተኣባቢ ዝኣተወ ነገር ኣሎ ምዝያ እስከረኣይዋ እዚያ One banana. No, I don't want a banana. You have it. Yeah, I'll get Oh, I feel bad. The guy was, the adult was he said, go to your country and feed your own kids. I get it. I mean, that's good advice too. Yes. أنا نزل سبزيا كالز قبرته فيديو كم دليتو تزحزن كفالو حزب سب تشجير تاريخا أقام زلوا نعوه يبكى الفيديو غيركا ألوتهاوي سئلنا حبرتسبن نتزلو ستيريوتايب ويكا أفريقاويان دخاتاتيوم لمنتيوم قال مليهم نزبل ستيريوتايب عدد ما كل زي كم زردائين زد حنن غيركا زقلز تايلوا كذا عبد دقيت دك عدخن مجب يوم تدليخي له تزاريبوا تزاربا زيادة ما هذا جزء قداسي سناي نجار مقبار تبغيو فيلم غيركا ادفرتايزمنت مقبارنا تسقم جن قبول نجار هيكونن أنا هجين نسب حق ديسكا فيديو غيركا توسع حجز نخرجكم تغيركا حما هيكونن أنا بناتي مرداتا مالتي زيا سب زيا زغبرتو جن نتس مثل ناي تهاجرن حبرتسبن مدوانون سلازو تقاملو زتوهبا ملسي كنعو كويني سمعني برقص استشجروا سبات كتك حجز كوهابهم ويقلي
ብዛዕባቶም ቆልዑ ዝፈለጥኮ ስለዘይብለይ ቆልዓ ኣይኮነም ቆልዓ ዝተሸገረ ኣብ ኖርማል ግዜ ዘሎ ድሕሪ ፃዕዳ ምኻድ ካብ ፃዕዳ ምልማን ዝሃበካ ምቕባል ገለዚ ኣብ ኣፍሪካ ብብዝሒ ዝረአ ነገር ኮይኑ ገለ ካብቲ ንሕብረተሰብና እውን ከነንቅሖ ዘለና ኢና ግን ፀገም እንተሎ ድማ ኣይ ሆፕ ሪሊ ነቲ ፀገም መፍትሒ ክርከቦ ድማ ትምኒተይን ባህገይን እዩ ናብኡ ገፀይ ሓንቲ ቪድዮ ክውስኸልኩም እየ ዳርጋ ናብ መወዳእታ በፂሓ ስለ ዘለኹም እዚኣ ቪድዮ እዚኣ ሕልፍ ክብል የርየ እያ سعود عرب له طلب نزي مسل نحد سمون 600,000 باوند نحد عمت 31 مليون باوند 14 مليون باوند نمفرمي مقشش ترايم نحن تشطو 30,000 باوند مقشش نحن تقرب 18,000 باوند مقشش 3.6 مليون شامبيون سعودي بروليج انت دا كتكون مرحوان غانتوم 3.8 مليون دما نشام زنريو زلنا 600,000 باوند نسومن 131 مليون نعمت ألكسندر ناتي مخرج سمع كم زي كون رجس أنياندي ودي I think ودي خندي عمتي زلو if I were Alexander Isak I would take this I know قليهم قزبت فتي حاجة لا تبلونيهم do you remember رونالدو تعبت ذكروده no ريفالدو تذكروده بزاف سبعي ذكروني أصلا نفعت تسعة زنبرية ألكسندر إساق لك كم كانوا تسعة حدا معلتي يسترك خوني maybe 5 عام 6 عام 10 عام ماكسيموم تتسعة قال سبات الله ليغا سناتو قال مله ليغا سناتك you have to be rich حتى كاينو كم بعلبي كم عبيت كلابات جزيو بعالم كل جزء سئلنا يكو عسكر كلي خلي سلازي وسانا إلى ألكسندر إساق نديغن إذا قريبات له زلاغن ناي بحكي توناون وسانيا معناته ليفربول كتبوا تقل تزبال زلو 300 باوند نسومني ألسفناتو كبو قال دماتي بونسس قالوا ري ورونالدو كلهم يبيلا يزول في السعودية I don't نسود عرب خيدي عيبلني أجن if he does I would be happy نعم عليه I want him to be very very successful so نفسه حدا مجب حجوكا already ذهبت مير تراون كوين ديزلو زبالة كون دما نيوتر تمنيتايو ألكسندر إساق انتاي وسن بخمي مرز نعوز ملكات كوينو قد زا مرجع زيا جن توناونيا قطبا كم سبورتنيا قطبا ناتكا قداسي مخنياتو 10 عامات تساويتكا نمولي هيواتكا روتا بوغيركا توس تخليخا سلازي اتعدلات قللتي كون مكبل دالي نايلو مارساب زغودي لايك جبرو سبورت جبرو ريتوخم من حسابكم من هابو من ألكسندر إساق ملوت عنان صبو عدلني من يلو نخلهم نبينيا من خالوتون صبو عدلي مننا نابلكم